ክብሪ ንኣምላኽ ይኹን። ፊልጲ ምዕራፍ 2 ካብ ቁፅሪ 1 ጀሚርና ከነንብቦ ኢና። ከምዚ ይብል፣ እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋጸን እንተሎ፣ ብሓንቲ ሓሳብ ምዃንኩም፣ ሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮንኩም ሓደ ብምሕሳብኩም ሓጎሰይ መልኡ። ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ከንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ንሱ መልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ኸኣ ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕል ዝበለ ኩሉ ልዕል ዝበለ፣ ካብ ኩሉ ስም ልዕል ዝበለ ስም ዝሃቦ እዩ። ክብሪ ንኣምላኽ ይኹን። ቅዱስ እግዚኣብሔር ኣምላኽና ነመስግነካ ኣለና። ወኣምላኽ ስለ ዝነበረና ጸሎት ነመስግነካ ኣለና። እግዚኣብሔር ኣቦ ሕጂ ድማ ወኣምላኽ፣ ወኣምላኽ ምሕረትካ በዚሕልና፣ ወኣምላኽ ብስምካ ተኣኪብና ኣለና እሞ እዚ ሞጎስ እዩ፣ እዚ ጸጋ እዩ እሞ ወኣምላኽ ክብሪ ንህበካ ኣለና። ወእግዚኣብሔር ኣምላኽ እዚ ክንከብር ወኣምላኽ ብኣኻ ይኮን ኢልና እሞ ክብሪ ንኣኻ ይኹን። ሕጂ ድማ ወእግዚኣብሔር ኣቦ ቃልካ ክንመሃር ተኣኪብና ኣለና እሞ እዘን ጽሑፋት እዚኣተን ክትገልጸልና ንጽሊ ኣለና። ወኣምላኽ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃሉ ተባሂሉ ከም ትጸሓፈ ወኣምላኽ እዚ ሓሳብ እዚ ኣባና ክህሉ ኣብ ነፍሲ ወከፍና ድማ ወኣምላኽ ክስረጽ ወጎይታ ንጽሊ ኣለና። እግዚኣብሔር ኣቦ እዚ ጽሑፍ እዩ። ነዘን ጽሑፋት እዚኣተን ድማ ብምሉእ ወኣምላኽ ሎሚ ክትትርጉመልና እሞ ናብ ልብና ድማ ክኣትዋ ወእግዚኣብሔር ኣቦ እጽሊ ኣለኹ። እግዚኣብሔር ኣቦ ቃልካ 30፣ 60፣ 100 ዝፈሪ እሞ ወኣምላኽ ሎሚ ናብ ልብና ኣትዩ ክፈሪ እጽሊ ኣለኹ። ኣምላኽ ጽቡቕ ፍረ ክፈሪ ንጽሊ ኣለና። እግዚኣብሔር ኣቦ ነፍሲ ወከፍ ሰብ ናብዚ ቃል እዚ ከስተብህል ድማ ልቡ ክትከፍቶ እጽሊ ኣለኹ። እግዚኣብሔር ኣቦ ከምኡ ስለ ትገብር ድማ ክብሪ ኩሉ ንኣኻ ይኹን። ነገር ኩሉ ቅዱስ ስምካ ይባረኽ። ኣሜን። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ እቲ ናይ ሎማዓንቲ ሓሳብና ኣርእስትና እንታይ እዩ? ሓሳብ ክርስቶስ ይሃልኹም ዝብል እዩ። ካብቲ ዘንበብክዎ ካብ ፊልጲ ምዕራፍ 2 እዩ ማለት እዩ። እታ ቁፅሪ 5 ዘላ ሓሳብ ካብኣ እታ ኣርእስቲ ወሲዳ ማለት እዩ። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እንታይ ግበሩ? ይሃልኹም ዝብል እዩ ማለት እዩ። ስለዚ እንታይ ኢና ንገብር ዘለና? ሓሳብ ክርስቶስ እንተ ዘይፈሊጥካዮ ኣባኻ ክህሉ ይክእልኒ ማለት እዩ። ሓሳብ ክርስቶስ ክንገብሮ ይግባኣና ቅድም ክንፈልጦ። ስለዚ መፅሓፍ ቅዱስ ንምንታይ ተፃሒፍልና? ብፍላይ ድማ ብምሉኣተን እዞም ወንጌላተን ኣርባዕተ ወንጌላት፣ ወንጌል ማቴዎስ፣ ማርቆስ፣ ሉቃስ፣ ዮሃንስ ብምሉእ እንታይ ዘርእየና? እቲ ብምሉእ ሓሳብ ጎይታ፣ ጎይታ ኣብ ምድሪ ክመላለስ ከሎ ኣብ ባይታ ዝነብሮ ዝነበረ ህይወት፣ ህይወት ክርስቶስ እዩ ዘርእየና ማለት እዩ። ስለዚ ብንፅር መፅሓፍ ቅዱስ ኣምላኽ እንታይ ገይርልና? ሓሳብ ክርስቶስ እንታይ ምዃኑ፣ ሓሳብ ኣምላኽ እንታይ ምዃኑ ብፅሑፋት ገሊፅልና እዩ ማለት እዩ። እግዚኣብሔር ስለ ቃሉ ክብሪ ይኹኖ። እግዚኣብሔር ስሙ ይባረክ። ኣምላኽ እንተዘይዛረብ ነይሩ፣ መፅሓፍ ቅዱስ ተዘይህልወና ነይሩ፣ ሓሳብ ኣምላኽ እንታይ ምዃኑ፣ ምኽሪ ኣምላኽ እንታይ ምዃኑ ምንም ኣይምፈለጥናዮን ነይርና ማለት እዩ። ኣምላኽ ግና ከምቲ ዕብራውያን ምዕራፍ 1 ነቦታትና ብብዙሕ መንገዲ እንታይ ገይሩ ተዛሪቡ ማለት እዩ። ንዓና ካብዚ መወዳእታ ዘመን ዘለና በቲ ወራሲ ኩሉ ዝኾነ ወዱ የሱስ ክርስቶስ ገይርና ተዛሪብና ማለት። ስለዚ ዘረባ ኣምላኽ፣ ሓሳብ ኣምላኽ፣ ምኽሪ ኣምላኽ ኩሉ ኣብ መን ተጠቕሊሉ ኣሎ? ኣብ ወዱ ኣብ የሱስ ክርስቶስ ገይሩ ኣሎ፣ ተጠቕሊሉ ኣሎ ማለት እዩ። ክብሪ ንስሙ ይኹን። ስለዚ ናይ የሱስ ሓሳብ ኣባኻትኩም ይሃሉ ክብለና እንከሎ ኣምላኽ ብምሉእ ኣብ ዕብራውያን ክዛረብ እንከሎ ባህሪ እቲ ብምሉእ እቲ ባህሪ ኣምላኽ ኣብ መን ኣሎ? ኣብ ክርስቶስ ኣብ ወዱ ኣሎ ማለት እዩ። ክብሪ ንኣምላኽ ይኹን። ስለዚ እቲ ቅርፂ ባህርያቱ ኢልዎ ዘሎ ብምሉእ ባህሪ ኣምላኽ፣ ብምሉእ ሓሳብ ኣምላኽ፣ እቲ ኩሉ ነገር ናይ ኣምላኽ ነገር ድሌት ኣብ መን ኣጠቒልዎ? ኣብ ክርስቶስ። ክርስቶስ ድማ እንታይ ገይሩ እዩ? ንፍቓድ ኣቦ ኣገልጊሉ ኣብዛ ምድሪ እዚኣ ሓሊፉ ንኩልና እንታይ ገይርልና? ገሊፅልና፣ ሪቪል ገይርልና ማለት እዩ። ስለዚ ንዓና ሎሚ እንታይ ዝኾነና የለን? ምስጢር ዝኾነና ነገራት የለን ማለት እዩ። ተገሊፁ እዩ። ክብሪ ንስሙ ይኹን። ቀደም እንታይ ነይሩ? ኣብ ዘዳግም ክዛረብ ከሎሲ እቲ ግሉፅ ንዓና ንደቅና እቲ ምስጢርካ በቃ ነይሩ። ሕጂ ግና ኣምላኽ እንታይ ገይርልና? ምኽሩ ገሊጽልና፣ ሓሳቡ ገሊጽልና፣ ፍቓዱ ገሊጽልና። ብምሉእ እቲ ናይ እግዚኣብሔር ሓሳብ ዘበለ እንታይ ከም ዝደሊ እግዚኣብሔር ብቓሉ ገሊጽልና እዩ። ስለዚ ሎሚ ድማ እቲ ሓሳብ እግዚኣብሔር እንታይ እዩ ብዝብል ካብዚ ናይ ሎማዓንቲ ርእሲ ክንዛረብ ኢና ማለት። ስለዚ ሓሳብ ብፍላይ ኣብ ኣእምሮ እዩ ዘሎ ማለት እዩ። ብምንታይ ኢኻ ትሓስብ? ብኣእምሮኻ ኢኻ ትሓስብ። ኣእምሮ ኩሉ ሳዕ ባድል ፊልድ እዩ። ከምዚ ናይ መዋጊ ዕርዲ እዩ። ኩሉ ሳዕ ኣብ ሓሳብካ እዩ ዘሎ ዝኾን ነገር። ሓሳብካ እዩ ዝወርሰካ። ዝክርዎ እንድሕር ደኣ ኮንኩም፣ ሰይጣን ንይሁዳ እንታይ ገይርሉ ቅድም? ኣብ ኣእምሮ እንታይ ገይርሉ? ሓሳብ ይእትዩሉ፣ ዘርኢ ዘሪእሉ ማለት። ዳሕራይ ነቲ ሓሳብ እንታይ ገይርዎ? ክወርሶ እንከሎ ኢና ንሪኦ። ስለዚ ትሓስቦ፣ እተስተንትኖ ኩሉ ሳዕ ንሱ እዩ ዝወርሰካ። እንድሕር ደኣ ቃል ኣምላኽ ተስተንትን፣ ቃል ኣምላኽ ትሓስብ ኮንካ ኩሉ ሳዕ ብዛዕባ ኣምላኽ ትሓስብ፣ ብዛዕባ ኣምላኽ ተስተንትን ተኾንካ እሱ እዩ ዝወርሰካ። እንድሕር ደኣ ብዛዕባ ካልኦት ነገራት ኩሉ ሳዕ ትሓስብ ተኾንካ ካብ መወዳእታ እንታይ ዝገብረካ? ንሱ እዩ ዝወርሰካ ማለት እዩ። ስለዚ ሰይጣን ቅድም ንይሁዳ እንታይ ገይርዎ? ብዛዕባ ገንዘብ ንዝምልከት ኣብ ኣእምሮ እንታይ ገይሩ? ሓሳብ ይእትዩሉ። ስለዚ ኣብ ሓሳብና፣ ኣብ ኣእምሮና እንታይ ኣሎ ማለት እዩ? ባድል ፊልድ እዩ ማለት እዩ። ሰይጣን ኮንትሮል ክገብረልና ኣእምሮና ይዋጋእ፣ ክርስቶስ ድማ ንኣእምሮና ክውንን ድማ ውግእ ኣሎ ማለት። ስለዚ ኣብዚ ባድል ፊልድ እቲ ዝበርትዐ ውግእ ናይ ሰብ ኣብ ምንታይ? ኣብ ኣእምሮ እዩ ማለት እዩ፣ ኣብ ሓሳብና እዩ ማለት እዩ። ስለዚ ኣብዚ ሓሳብ እዚ ሓሳብ ክርስቶስ ክህልወና እዩ ኣምላኽ ዝደሊ። ኣብ ኣእምሮኻ፣ ኣብ ሓሳባትካ እንድሕር ብሓሳብ ክርስቶስ ተታሒዝካ ኣብ ባይታ ኣብ ህይወት ክትነብር ከለኻ እንታይ ኢኻ ትኸውን? ዕዉት ዝኾነ ህይወት ኢኻ ትነብር ማለት እዩ። ስለዚ ሓሳብ ክርስቶስ እንታይ ምዃኑ ቅድም ክንሪኦ ይግባኣና ማለት። ስለዚ ሰይጣን ኩሉ ሳዕ ንእሽተይ ብዝመስል ነገራት እናተጠቀመ እንታይ ክገብረና ዝደሊ? ካብቲ ሓሳብ ክርስቶስ ከርሕቐና እዩ ዝደሊ ማለት እዩ። ሓሳባት እናዘረ ዘይጠቅም ነገራት፣ ሓጢኣት ብዝመስል፣ ሕሜታ ብዝመስል፣ ንሓድሕድካ ምውድዳር ብዝመስል፣ ቅንኢ ብዝመስል ዘይጠቅም ሓሳባት ገይሩ ካብቲ ሓሳብ ክርስቶስ፣ ካብቲ ኣብ ክርስቶስ ዘለና ንጽህናን ግርህናን እንታይ ክገብረና? ክፈልየና እዩ ዝጽዕር ማለት እዩ። ከምቲ ኣብ ካልኣይ ቆሮንቶስ ምዕራፍ 10 ኢልዎ ዘሎ፣ ብዛዕባ ናይ ሄዋን እንታይ ኢልዎ ኣሎ? ተመን ድማ በቲ ጉርሑ ካብቲ ኣብ ክርስቶስ ዘሎ ግርህናን ንጽህናን እንታይ ገይርዋ? ክወስዳ ከሎ ኢና ንርኢ ማለት እዩ። ስለዚ ኩሉ ሳዕ ሓሳባት እንታይ ዝገብረካ? ብዘበለ ቢል ሰይጣን እንታይ ካብቲ ኣብ ክርስቶስ ዘለና ግርህናን ንጽህናን ከርሕቐና እዩ መደቡ ማለት እዩ። ስለዚ እዚ ኩሉ ከዓ ኣብ ሓሳባትና ስቲሙሌት ንገብሮ ነገራት ብኸምኡ እዩ ክስዕረና ዝደሊ ማለት እዩ። ስለዚ ነዚ ብግምት ኣእቲና ኩሉ ሳዕ ኣብ ኣእምሮና ውግእ ከም ዘሎ፣ ባትል ፊልድ ኣብ መንጎ ሰይጣንን ኣምላኽን ዓብዪ ውግእ ከም ዘሎ ኣብ ኣእምሮና ሓሲብና ሓሳብ ክርስቶስ እንታይ እዩ ኢልና ክንሓስብ ይግብኣና። ክርስቶስ ኩሉ ሳዕ ቅድሚ ኩሉ ክንሰርዖ ኣብ ኣእምሮና ይግባእ። ስለዚ ንሕና ድማ እዚ ኩሉ ሓሳብ ከም ዘሎ ፈሊጥና ንክርስቶስ፣ ሓሳብ ክርስቶስ ክንለብሶ እዩ ጎይታ ዘደልየና ማለት እዩ። ሓሳብ ኩሉ ሳዕ ቀልጢፉ እዩ ዝለዋወጥ። ዝክርዎ ንሕና ሎሚ ዝሓሰብካዮ ጽባሕ እንታይ ይኸውን? ካልእ ከዓ ትልወጥ። ንኣብነት፣ ናብ ኤግዛምፕል ኮነና ሲ ኣብ ማቴዎስ ምዕራፍ 17 ጎይታ የሱስ ክርስቶስ ንጴጥሮስ፣ ንያዕቆብ፣ ንዮሃንስ ሒዝዎም ናብ ከረን ምልዋጥ ምስ ደየበ፣ ሽዑ ሙሴን ኤልያስን ምስ ተገልጹ ኣብቲ ከረን፣ ጴጥሮስ ድማ ደቂሶም፣ እቶም ሰለስተ ምስክር ኢሉ ዝወሰዶም ድማ፣ እቶም ሰለስተ ደቂ መዛሙርቲ ድማ ደቂሶም ስለ ዝነበሩ ሽዑ ብር ምስ በሉ፣ እቲ ዓብዪ ግርማ ምስ ረኣዩ ናይ ሙሴን ኤልያስን፣ ጴጥሮስ ዝበሎ ቃል ዝክርዎ ኢኹም። እንታይ ኢሎም? "ወጎይታ ኣብዚ ንዓና ምንባር ጥዑም እዩ" ኢሉ። ሽዑ ኣብዚ ሲ ሓደ ዳስ ንዓኻ፣ ሓደ ዳስ ንሙሴ፣ ሓደ ዳስ ድማ ንኤልያስ ክንሰርሕ ሲ ኢልዎ ማለት እዩ። ሽዑ ድማ ድምፂ ድማ ካብ ሰማይ መፂኻ ብኡ ዝሰመርኮ ፍቱው ወደይ እሱ እዩ፣ ንሱ ዝብለኩም ስምዕዎ ኢሉ ድማ ሽዑ ድማ እንታይ ኮይኑ? ሙሴን ኤልያስን ክእለዩ እንከለዉ ክርስቶስ በይኑ ድማ በይኑ ክርእይዎ እንከለዉ ንርኢ ማለት እዩ። ምዕራፍ 17 ስለዚ ረኣይዎ። ሽዑ ማርቆስ ክዛረብ ከሎ ብዛዕባ እዚ እንታይ ኢሉ? ጴጥሮስ ድማ ዝብሎ ኣይፈልጥን ነበረ ኢሉ። ኢማጅን ገርዎ ማለት እዩ። ጴጥሮስ ኣብዚ እዋን እዚ ምዕራፍ 16 ናይ ወንጌል ማቴዎስ እንተራሪእኹሞ ንወዲ ሰብ መን ይብልዎ ምስ በለ፣ ገሊኣቶም ኤርምያስ፣ ገሊኣቶም ነቢያት፣ ገሊኣቶም ገለ ምስ በልዎ፣ ጴጥሮስ ግን እንታይ ኢሉ? "ንስኻ ክርስቶስ ወዲ ህያው ኣምላኽ ኢኻ" ምስ በሎ፣ ጴጥሮስ "ንስኻ ብሓቂ ብፁዕ ኢኻ፣ እዚ ናይ ሰማይ ኣቦይ እምበር ስጋን ደምን ኣይገለጸልካን" ክብሎ ከሎ ንርኢ ማለት እዩ። ሽዑ ንሽዑ እታ ጥቕሲ እቲኣ ውርድ ኢሉ ድማ እንታይ ኢልዎ? ብዛዕባ ሞት ክስቀል ክኸይድ ምዃኑ ጴጥሮስ እንተዛረቦ፣ ኖ፣ ጎይታ ይባልህካ ክብሎ እንከሎ ንሪኦ ማለት እዩ። ሕጂ ኸዓ መሊሱ ኸዓ፣ ጎይታ ኸዓ መሊሱ ኣብኡ ገሲፅዎ ክንሱ፣ ኣብ ምዕራፍ 17 ኸዓ መሊሱ ክርስቶስ ወዲ ኣምላኽ ምዃኑ፣ ፍሉይ ምዃኑ ርእይዎ ክንሱ ሲ፣ መሊሱ ኸዓ ምስ በዓል መን ክዋድሮ እንከሎ፣ ምስ በዓል ሙሴን ምስ በዓል ኤልያስን ማዕረ ክገብሮም ከሎ ንርኢ። የሱስ ሲ ብሓደ ክሰርዖም ከሎ ምስ ኤልያስን ምስ ሙሴን ድማ ንሪኦ ጴጥሮስ ማለት እዩ። ስለዚ ኢማጂን ግበሮ ማለት እዩ። ኣእምሮ ሰብ ማዕረ ክንደይ እንታይ ምዃኑ ረሳዒ ምዃኑ፣ ማዕረ ክንደይ ቀልጢፉ ከም ዝስሕት ካብዚ ክንዕዘቦ ንኽእል ኢና ማለት እዩ። ኣብዘን ኣብ ምዕራፍ 17 ሲ ጴጥሮስ ብተደጋጋሚ ኢና ሚስቴክ ክገብር ከሎ ንሪኦ ማለት እዩ። ንምንታይ ተራእየልና? እዚ ናቹራል ማይንድ እንታይ ገባራይ ቀልጢፉ ዝስሕት እዩ። That's why ድማ ኩሉ ሳዕ መዓልታዊ ነቲ ሓሳብ ክርስቶስ ክንለብሶ፣ ብቓል ኣምላኽ ክንሕደስ ዘድልየና ማለት እዩ። እምበር ደኣ እኮ ኣብ 16 ደኣ ዓብዪ ምግላጽ ካብ ሰማይ፣ ካብ ኣምላኽ ደኣ እኮ ምግላጽ ረኺቡ እዩ። ንምንታይ ደኣ እሞ ሕጂ ምስ ሙሴን ምስ ኤልያስን ምስ ነቢያትን ዘወዳድሮ ንጎይታ የሱስ ክርስቶስ? ግን እንታይ ኢሉ? ዝብሎ ኣይፈልጥን ነበረ። ስለዚ ኣእምሮና ኩሉ ሳዕ ቀልጢፉ እንታይ ዝገብር? ሽፍት ዝገብር፣ ዝለዋወጥ ስለ ዝኾነ እንታይ የድልዮ? መዓልታዊ ምሕዳስ የድልዮ ማለት እዩ። ስለዚ ሓሳብ ኣምላኽ ምህላው ማለት ሓንሳእ ዳግም ልደት ተወሊድካ ንዘለኣለም ሓሳብ ኣምላኽ ኣብ ሓሳብ ክርስቶስ ኣለኻ ማለት ኣይኮነን ማለት እዩ። ስለዚ ኩሉ ሳዕ እንታይ ክትከውን ትኽእል ኢኻ? ካብቲ ሓሳብ ክርስቶስ ክትዘብል ትኽእል ኢኻ ማለት እዩ። ከምቲ ልክዕ ሰይጣን ንሄዋን ዘስሓታ፣ ከምኡ ድማ ሰብ እንታይ ገይሩ? ዳግም ተወሊዱ ክንሱ እንታይ ክገብር ይኽእል እዩ? ሽፍት ክገብር ይኽእል እዩ። ካብቲ ሓሳብ ክርስቶስ ወፂኡ ኣብ ሓሳብ ገዛእ ርእሱ ክነብር ይኽእል እዩ ማለት እዩ። ስለዚ ኩሉ ሳዕ ኣብ ሓሳብ ክርስቶስ ክንህሉ እዩ መጽሓፍ ቅዱስ ዝደልየና ማለት እዩ። ብኸመይ ኢና ኣብ ሓሳብ ክርስቶስ ክንለብሶ እንኽእል ኣብ መዓልታዊ ህይወትና እንተ ደኣ ኢልና፣ ቆሎሴ ምዕራፍ 3 ክዛረበና ከሎ እንታይ እዩ ዝብለና? መዝሙርን ውዳሴን መንፈሳዊ ቅኔን ንሓድሕድኩም ኣስተምህሩን መዓዱን፣ ልብኹም እውን ኢሉ ብጸጋ ኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ክብሪ ንኣምላኽ ይኹን። ስለዚ ራእዩ መዝሙርን ውዳሴን መንፈሳዊ ቅኔን ንሓድሕድኩም እንዳስተምሃርኩም መዓዱን፣ ልብኹም ከዓ ብጸጋ ኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ስለዚ መዝሙርን ውዳሴን መንፈሳዊ ቅኔን ብቃል ክርስቶስን ኢኻ እንታይ ትገብር? እቲ ሓሳብ ክርስቶስ እንታይ ትገብሮ? እትለብሶ ማለት እዩ። ሰብ ካብ ጸሎት እንድሕር ርሒቑ፣ ሰብ ካብ ቃል ኣምላኽ እንድሕር ርሒቑ፣ ብምንም ተኣምር ኣብ ሓሳብ ክርስቶስ ክመላለስ ኣይክእልን። ኣብ ሓሳብ ገዛእ ርእሱ እዩ ዝመላለስ። ስለዚ ኩሉ ሳዕ እንታይ የድልየና? እዞም ክልቲኣቶም ነገራት ማለት እዩ። መዝሙር፣ ውዳሴ፣ ጸሎት ማለት እዩ እሱ። ቃል ኣምላኽ ድማ። ሰብ በዞም ሰለስቲኣቶም እዩ ኣብ ሓሳብ ኣምላኽ ተጠርኒፉ ክነብር ዝኽእል። ሰብ ካብ መዝሙር እንድሕር ዘይዝምር ኮይኑ፣ ሰብ እንድሕር ዘይጽሊ ኮይኑ፣ ሰብ እንድሕር ኣብ ቃል ኣምላኽ ዘይነብር ኮይኑ፣ ቃል ኣምላኽ ዘየንብብ ኮይኑ፣ ብምንም ተኣምር ሓሳብ ክርስቶስ ክሓስብ ኣይክእልን። ስለዚ ሙሉእ ዘመኑ ድማ እንታይ ክሓስብ ይነብር? ቀንጠመንጢ ክሓስብ ይነብር ማለት እዩ። ብቐዳማይ ይሓቶም ነይረ ነዞም ኣሕዋት፣ ሰብሲ ብጎይታ ተዘይኮይኑስ እንታይ ይሓስብ ኢለስ ይገርመኒ ነይሩ ማለት እዩ። እንታይ ይሓስብ ሰብ? ኢማጂን ግበርዎ። ኣነ ብገዛ ርእሰይ ክሪኦ ከለኹ ሲ ንጎ ትስእ ኢልካስ ናብ ጸሎት ትኣቱ ማለት እዩ። ትስእ ኢልካስ ጎይታ ስምካ ይባረኽ ኢልካስ ቃል ኣምላኽ ኣንቢብካ ትጽሊ ማለት እዩ። እንዳሰራሕካ ከለኻ ብዛዕባ መዝሙር ትዝምር ወይ ትጽሊ ወይ ተንብብ። ምስራሕኻ እግሪ እንዳገበርካ ከላ ምስ ወዳእካ ቃል ሕጂ ብምሉእ ክትድቅስ ክትሓስብ ብኩሉ እንትናኻ ኣብ ሓሳብ ኣምላኽ ትነብር ማለት እዩ። ሰብ ኣብ ሓሳብ ኣምላኽ እንተዘየለ ካልእ እንታይ ይሓስብ? እንተ ደኣ ኢልካ ሰይጣን ዘዘምጻልካ ሓሳባት ክትሓስብ ትውዕል ማለት እዩ። ስለዚ ኣብ ሓሳብ ኣምላኽ ክትነብር እንድሕር ደኣ ትደሊ ኮንካ፣ እተን ቀንዲ ዘድልያኻ እንታይ እንተ ደኣ ኢልና፣ ጸሎት፣ መዝሙር፣ ቃል ኣምላኽ እየን ማለት እዩ። እዚ እንድሕር ደኣ ኣለካ፣ ኩሉ ሳዕ በቲ ቃል እናስተንተንካ፣ በቲ ቃል እናተመላለስካ ኢኻ እትመላለስ ማለት እዩ። ስለዚ ሓሳብ ኣምላኽ ኩሉ ሳዕ እንታይ እዩ? ህያው እዩ። ቀደም ዝነበረ ጥራሕ ኣይኮን፣ ሕጂ እውን ሓሳቡ ህያው። ስለዚ ንሓሳብ ክርስቶስ እንታይ ክንገብሮ? ክንለብሶ እዩ ጎይታ ዝደልየና ማለት እዩ። That's why ወላ ንሰብ ፊልጵ ክዛረቦም እንከሎ፣ ኣብታ ምዕራፍ 2 ቁጽሪ 21 እንተ ደኣ ርኢኹማ ሲ፣ ቁጽሪ 21 ኩላቶም ነናይ ርእሶም እዮም ዝደልዩ ኢሉ፣ እቲ ናይ ክርስቶስ ኣይኮነን ኢሎም። ስለዚ ኣማኒ ኮይኑ ሰብ እንታይ ክኸውን ይኽእል እዩ? ነናይ ርእሱ ይሓስብ ማለት እዩ። ኣነ ከምዚ ክኾነ፣ ኣነ ከምዚኣ ኮይነ ሳክሰስፉል ክኾነ፣ ኣነ ክመሃረ፣ ኣነ ክምርዐ፣ ኣነ ቀሳ ገብረ፣ ዲግሪ ከምፅአ፣ ከምዚ ገብረ፣ ገንዘብ ክእክበ ገዛ፣ ኩሉ ከምኡ ክሓስብ ይኽእል እዩ ሰብ ማለት እዩ። ናይ ክርስቶስ ሓሳብ ግና ዘይብሉ። ኩላቶም ነናይ ርእሶም እዮም ዝሓስቡ፣ ናይ ክርስቶስ ኣይኮነን እዩ። ስለዚ ጎይታ ዝደልየና ከዓ እንታይ? ናይ ክርስቶስ ሓሳብ ክንሓስብ እዩ ዝደልየና። That's why ኣብ ዕብራውያን ምዕራፍ 10 ወላ ኣብ ኤርምያስ ምዕራፍ 22 ብዛዕባ ትንቢት ዝዛረብ ከሎ እንታይ ኢሉ? ንሕጋጋተይ ኣብ ልቦም ክህቦም ኢሉ፣ ሓሳባተይ ከዓ ኣብ ሓሳቦም ከዓ እንታይ ክገብሮ ኢሉ? ክፅሕፎ ኢሉ። እግዚኣብሔር ኩሉ ሳዕ እንታይ ዝደልየና? ንሕጋጋቱ ኣብ ልብና እንታይ ክገብሮ? ክህበና። ኣብ ልብና ማለት ኩሉ ሳዕ ብኡ ክንሕጎስ፣ ብኡ ደስ ክብለና፣ ብሕጋጋቱ ክንውዕል፣ ኣብ ሓሳብና ድማ እንታይ ክገብሮ? ክፅሕፎ። ኩሉ ሳዕ ሲ ብኡ ክንሓስብ፣ ብኡ ክነስተንትን ምእንቲ ሲ፣ ኣብ ሓድሽ ኪዳን እንታይ ገይርዎ? ቀደም ኣብ ብሉይ ኪዳን ኣብ እንታይ ገይሩ? ኣብ ጽላት እምኒ እዩ ተጻሒፉ ነይሩ። ሎሚ ግን ኣብ መንፈስ ቅዱስ ኣብ ልብና እንታይ ገይሩ ኣሎ? ተጻሒፉ ኣሎ ማለት እዩ። ምክንያቱ ኩሉ ሳዕ ክንሓስብ፣ ኩሉ ሳዕ ክነስተንትኖ እዩ ጎይታ ዝደሊ ማለት እዩ። ክብሪ ንኣምላኽ ይኹን። ኣሜን። ስለዚ መጽሓፍ ቅዱስ ገለ ካብቲ ሓሳብ ክርስቶስ ኢልዎ ዘሎ እንታይ እዩ እንተ ኢልና፣ ንርእሰይ ይጥዓመኒ ዘይምባል። ኩሉ ሳዕ ንርእስኻ ጥራሕ ዝጥዕመካ ትደሊ እንድሕር ደኣ ኾንካ፣ ብዛዕባ ገዛእ ርእስኻ ጥራሕ ትሓስብ እንድሕር ደኣ ኣለኻ ኾንካ፣ ጠቕላላ ኣብ ሓሳብ ክርስቶስ የለኻ። ከምቲ ትማሊ እንመሃሮ ዝነበርና፣ ኣነ ንሓወይ፣ ሓወይ ከኣ ንዓይ እዩ ዝብል መጽሓፍ ቅዱስ። ከምኡ እዩ ናይ ክርስትና ኣመላኽታ ማለት እዩ። እዚ ፕሪንስፕል እዚ ነፍሲ ወከፍና ክንሕዞ ክንጥቀመሉ ዝግባእ እዩ። ስለዚ ብህይወት ዘለኹም ንመን ኢኹም? ንሓውኹም፣ ንገዛእ ርእስኹም ኣይኮንኩም። ዝበጻሕካ ብጻሕ፣ you are for your brother ማለት እዩ። እስኻ ንሓውኻ፣ ሓውኻ ከኣ ንዓኻ እዩ። ስለዚ ንርእሰይ ይጥዓመኒ ዘይምባል፣ ንዓይ ጥራሕ ዝሕሸኒ ምምራጽ፣ እዚ እንታይ? ሓሳብ ክርስቶስ ኣይኮን፣ ሓሳብ ስጋኻ እዩ፣ ሓሳብ ገዛእ ርእስኻ እምበር ሓሳብ ኣምላኽ ኣይኮን። ካልእ ኸ ውዳሴ ከንቱ ዘይምግባር፣ ሰብ ክንእደካ ዘይምጽባይ። እዚ ኸ እንታይ? ናይ ገዛእ ርእስኻ ድሌት፣ ናይ ገዛእ ርእስኻ ሓሳብ ደኣ እምበር ናይ ኣምላኽ እውን ኣይኮነን። እቲ ሓደ ነቲ ሓደ ደኣ ኣብሊጹ ርኣዮ ኢሉ ሽዑ። ስለዚ ንሓውኻ ካባኻ ኣብሊጽካ ርኣዮ። ኣነ ካብ ሓወይ ይሓይሽ ዘይኮነሲ ሓወይ ካባይ ይበልጽ እዩ ኢልካ ኩሉ ሳዕ ብዛዕባ ሓውኻ ፖዚቲቭ ዝኾነ ኣመለኻኽታ ምህላው፣ ንሓውኻ ዝሓይሽ ነገር ድማ ምሕሳብ። እዚ እንታይ እዩ? እንታይ ዘርእየና? ከምዚ ዓይነት ኣመለኻኽታ ዘለዎ ሰብ ኩሉ ሳዕ እንታይ ኣብ ሓሳብ ክርስቶስ ዘሎ፣ ኣብ ምኽሪ ኣምላኽ ዝመላለስ ሰብ ከምዚ ዓይነት ኣመለኻኽታ እዩ ዘሎ። ኣነስ ምስ ማንም ሰብ ክዋድራን ርእሰይ ዘይኮነሲ ኣነ ንኣሕዋተይ ደኣ ክብል ኣለኒ እምበር፣ ኣነ ካብ ክስቶ ይበልጽ እየ፣ ኣነ ከምዚ ክገብር እየ፣ ንዓይ ይጥዓመኒ፣ ኣነ ጽቡቕ ኣለኹ፣ እንታይ ዶ ኮይነ እየ ኣነ ዝብል ኣመላኽታ ሰልፊሽነስ እዩ። ስለዚ መጽሓፍ ቅዱስ ከኣ ንነብስና ከነጥፍኣ ከም ዘለና እዩ ደጋጊሙ ዘርእየና። ንእሽተይ ምስቲ ኮንቴክስት ከተሓሕዘልኩም ምእንቲ፣ ሰብ እዚ መልእኽቲ ክጽሕፎ ከሎ ሃዋርያ ጳውሎስ ንሰብ ፊልጲ ጽሒፍዎ። ዋላ እኮ ንኩላትና መልእኽቲ እንተኾነ፣ ሰብ ፊልጲ ትዝክርዎ እንድሕር ደኣ ኮንኩም፣ ኣብ ግብረ ሃዋርያት ምዕራፍ 16 እታ ማሕበር ተጀሚራ ማለት እዩ። ምስ ጀመራ ድማ ኣብኡ ዲያቆናትን ሽማግለታትን ሰሪዕሎም ከይዱ። ግን ከኣ እቶም ሽማግለታትን ዲያቆናትን ከኣ በቃ ኣብ ምውዳር ዓይነት ዝኣተዉ ሰባት ነይሮም ማለት እዩ። ስለዚ ንኸምኡ ንምባል እዩ እዚ ጽሑፍ እዚ ዘቕርበሎም ዘሎ ማለት እዩ። ስለዚ ትሕት ክብሉ፣ ንሓድሕዶም ክገዛዝኡ ከም ዘለዎም፣ ናይ ክርስቶስ ኣብነት ኣምጺኡ ድማ ይዛረቦም ዘሎ ማለት እዩ። ስለዚ መልክዕ ባርያ ከም ዝወሰደ ጎይታ የሱስ ክርስቶስ፣ ርእሱ ከም ዘሕሰረ፣ ሰብ ከም ዝመሰለ፣ እንዲያም ከማን ሰብ ጥራሕ ዘይኮነስ ባርያ ከም ዝመሰለ፣ ብንብረቱ ከም ሰብ ከም ዝኾነ፣ ርእሱ ክሳዕ ሞት ከም ዘትሓተ ድማ እንታይ ክገብሮም ከሎ፣ ኣብነት ናይ ክርስቶስ ከምጽኣሎም ከሎ ኢና ንረአ ማለት እዩ። ስለዚ ኣመንቲ ኮይኖም እንታይ ግን ዝገብሩ? ኣብ ንሓድሕዶም ዝወዳደሩ፣ ሽማግለታት ኮይኖም ኣብ ንሓድሕዶም ዝጠማመቱ፣ ዲያቆናት ኮይኖም ኣብ ንሓድሕዶም ዝወዳደሩ እንድሕር ደኣ ኮይኖም፣ እቲ ትኽክል ሓሳብ ክርስቶስ ስሒቶሞ ኣለዉ ማለት እዩ ኢሉ። ሽዑ ኣብ ቁጽሪ 6 ዘሎ፣ ካብ ቁጽሪ 5 ዘሎ፣ ካብ ቁጽሪ 6 ዘሎ፣ ክርስቶስ ከመይ ዝበለ ኣብነት፣ ኣሰር ኣሰሩ ክንስዕቦ፣ ከመይ ዝበለ መንገዲ ከም ዝኸደ እዩ ዝገልጸሎም ዘሎ ማለት እዩ። ስለዚ ኩሉ ሳዕ ኣብነት ዝኾነና መን? ክርስቶስ እዩ። ኣስዋይ መጽሓፍ ቅዱስ እንታይ ኢሉ? በቲ ናይ ኣእምሮ መንፈስኩም ክትሕደሱ ኢልና ዘሎ ነናይ በቲ ናይ ኣእምሮ መንፈስ ክትሕደሱ ማለት ሲ በቲ ጎይታ ዝኸዶ ንኡ እናጠመትካስ ብኡ ክትሕደስ ማለት እዩ። ኣብ ሮሜ ከዓ ተመሳሳሊ ሓሳብ ኢሉ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ኢሉ። ስለዚ እዚ ናቹራል ማይንድ ኩሉ ሳዕ እንታይ እዩ? ኣንጻር ኣምላኽ እዩ ዝኸይድ ማለት እዩ። ተፈጥሯዊ ኣእምሮ ብምሕዳስ ሓሳብ ኣምላኽ፣ ብቓል ኣምላኽ ዘይተሓዲሱ ኩሉ ሳዕ እንታይ እዩ? ንርእሱ ዝጥዕሞ፣ ንርእሱ ዝሕሾ እዩ ዝመርጽ እምበር ብዛዕባ ካልእ ሰብ ኣይግድሾን። ኣበይ ኣሎ ካልእ ሰብ ኢሉ ኣይደልን። ፈጺምኩም ኣይትጸበይዎ። እቲ ናቹራል ማን፣ እቲ ኣባና ሓዲሩ ዘሎ ብሰንኪ ሓጢኣት ዝወደቐ ሓሳብ ማንነት እንታይ ክገብር ኣይክእልን። ፈጺሙ ጥዑይ ክሓስብ ኢልኩም ኣይትጸበይዎ። ንኣምላኽ ዘኽብር ክሓስብ ኢልኩም ኣእምሮኹም ፈጺምኩም ኣይትጸበይዎ። ኣንለስ ብቓል ኣምላኽ ተዘይተሓዲሱ፣ ብመንፈስ ቅዱስ ተዘይተሓዲሱ፣ ብጸሎት ተዘይተሓዲሱ፣ ብመዝሙር ተዘይተሓዲሱ፣ ከይጸልኻ፣ ከየንበብካ፣ ቃል ኣምላኽ ክሳዕ ከይገበርካ፣ ሓሳብ ኣምላኽ ክትሓስብ ማለት ዘበት ኣይከውን እዩ፣ ፈጺሙ ይከውን። ምክንያቱ ሓንሳብ ወዲቑ እዩ። ስለዚ ኩሉ ሳዕ እንታይ ክኸውን ዘሎ? ሪኒው እዩ ክኸውን ዘሎ ማለት። ብምንታይ? ብምሕዳስ ሓሳብካ ኩሉ ሳዕ ንስጋ ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርካ እናቐረብካ ማለት፣ ነቲ ናትካ ድሌት እናቐተልካ ማለት እዩ። ንስጋኻ ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ፣ ብምሕረት ኣምላኽ ከተቕርብዎ ክብል ከሎ ጳውሎስ እንታይ ማለት እዩ? ነቲ ናትካ ድሌት፣ ነቲ ናትካ ኩሉ ነገር እንታይ ምግባር ማለት እዩ? ምቕታል ማለት እዩ። ስለዚ ንስኻ ንድሌትካ ዘይኮንካ ትነብር፣ ንዓኻ ንዘሕሸካ ዘይኮንካ ትነብር፣ ንሓውኻ ከም ትነብር፣ ንክርስቶስ ከም ትነብር ኢኻ ትገብሮ ቅድም ማለት እዩ። ነዚ ነገር እዚ ከይቀተልካ እንታይ ክትገብር ኣይትኽእልን ኢኻ። ኣብቲ ሓሳብ ክርስቶስ፣ ኣብቲ ምኽሪ ኣምላኽ ክትመላለስ ኣይትኽእልን ኢኻ ማለት እዩ። ምኽንያቱ ስጋ ኩሉ ሳዕ እንታይ እዩ ዝደሊ? ክብረት ገዛእ ርእሱ እዩ ዝደሊ ማለት እዩ። ውዳሴ እዩ ዝደሊ ማለት እዩ። ዝኾነ ነገር ምስ ገበረ ክብረት እዩ ዝደሊ። ስለዚ እዚኦም ነገራት እዚኣቶም ከይሞቱ እንታይ ክትገብር ኣይትኽእልን ኢኻ? መንፈሳዊ ኣእምሮ ክትሕደስ ኣይትኽእልን ኢኻ። ስለዚ ቀዳማይ መንፈሳዊ ኣእምሮ ምሕዳስ ማለት ስጋኻ ክቅተል እንከሎ፣ ድሌትካ ክትገድፎ እንከለኻ እዩ ማለት እዩ። ስለዚ ድሌትካ ክትውግድ እንከለኻ፣ ምኽርኻ ክትገድፍ እንከለኻ እዩ ማለት እዩ። ስለዚ እዚ ዝልወጥካ ብምሕዳስ መንፈስ ቅዱስ እዩ። ቲቶስ ምዕራፍ 2 ክዛረበና ከሎ ብምሕዳስ መንፈስ ቅዱስ እንታይ ዝገበረና ኢሉ? ዘድሓነና ኢሉ። ስለዚ ብምሕዳስ መንፈስ ቅዱስ፣ መንፈስ ቅዱስ እንታይ እናገበሩ ኩሉ መዓልቲ እናሓደሰ ከመላልሰካ እንከሎ ኢኻ እንታይ ክትገብር ትኽእል? ሓሳብ ክርስቶስ ክትሓስብ እትኽእል ማለት እዩ። ስለዚ ልቢ ኣምላኽ ዝህልወካ፣ ድሌት ኣምላኽ ዝህልወካ ብኸምኡ እዩ። ስለዚ እንተዘይተለዊጥካ ብምሕዳስ ሓሳብካ ግና ብምንም ተኣምር እዚ ተፈጥሯዊ ኣእምሮ ሓሳብ ኣምላኽ ክሓስብ ኣይክእልን። እንዲያም ከማን ኣእምሮና ኩሉ ሳዕ እንታይ ኣንጻር ኣምላኽ እዩ ዝኸይድ። እንድሕር ደኣ ንኣእምሮኻ ገዲፍካዮ፣ እንተዛ እሺ ተዘይ ኣቢልካዮ፣ ኩሉ ሳዕ ፈቲኻ ከይፈተኻ ኣንጻር ኣምላኽ እዩ ዝኸይድ። ኣነ ሓንሳ ሓንሳ ብጣዕሚ እዩ ዝገርመኒ። ነብሰይ ክሳዕ ዝጸልእ ይኸውን ማለት እዩ። እምበር ዶ ኣነ ክሳዕ ዝብል ይኸውን። እዚ እቲ ሳሙኤል ድዩ ክሳዕ ዝብል ይኸውን ማለት እዩ። ንእሽተይ ካብ ክርስቶስ ፍልይ ክትብል እንከለኻ፣ ኣዚኻ ኣዚኻ እንታይ ትኸውን? ክፉእ ምዃንካ ትፈልጥ ማለት እዩ። ዘማራይ ክዛረብ ከሎ እንታይ ኢሉ? ነብሰይ ካብ ጸጋኻ ፈልየ ርእያ፣ ጥራያን ባዶን እተደንግጽን እያ ኢሉ። ሓቂ እዩ። ነብስኻ ንእሽተይ ካብ ክርስቶስ ክትፈልያ ከለኻስ ኣዚኻ ክፉእ ኢኻ ትኸውን። ሰብ ክትሓሚ ትጅምር፣ ብዛዕባ ገዛእ ርእስኻ ጥራሕ ትሓስብ ትኸውን። ስለዚ ኣንለስ ብክርስቶስ ተዘይኮይና፣ ብቓል ኣምላኽ ተዘይተሓዲሱ ኣእምሮ እንታይ ክገብር ኣይክእልን? ሓሳብ ክርስቶስ ክሓስብ ኣይክእልን። ብምንም ተኣምር ክሓስብ። ሞራላዊ ሰብ ክኸውን ይኽእል እዩ። ሞራላዊ ማለት በቃ ክፉእ ኣይገብር፣ ጽቡቕ ኣይገብር፣ ዶርማንት ኮይኑ ክነብር ይኽእል እዩ። መንፈሳዊ ግን ሓሳብ ክርስቶስ ዘለዎ፣ ንብጻዩ ጽቡቕ ዝደሊ፣ ኣበይ ኣሎ ክገብር፣ ንሓዋዩ ደሃይ ዝገብር ሰብ ክኸውን ግን ኣይክእልን። እዚ መንፈሳዊ ሰብ ጥራሕ እዩ ክገብሮ ዝኽእል። ኣብ ፊልጵ ምዕራፍ 1 ቁጽሪ 8 እንድሕር ደኣ ርኢኹሞ፣ እንታይ ኢሉ ጳውሎስ? እታ ምዕራፍ 1 ቁጽሪ 8 ኣንብብዋ። ብለውሃት ክርስቶስ የሱስ ንኹልኻትኩም ከመይ ገይረ ከም ዝናፍቐኩም ኣምላኽ ምስክረይ እዩ ኢሉ። ብምንታይ? ብለውሃት ክርስቶስ። ስለዚ እታ ለውሃት ናይ መን እያ? ናይ ክርስቶስ እያ። ብለውሃት ክርስቶስ ማለት ከምቲ ብቀዳማይ ኣብ ገላትያ ምዕራፍ 5 ክነጽንዕ ከለና ዝገበርናዮ ፍቕሪ፣ ለውሃት፣ ፍረ መንፈስ ቅዱስ ዝኾነ ብለውሃት ክርስቶስ የሱስ ንኹላትኩም ከመይ ገይረ ከም ዝናፍቐኩም። ስለዚ ክርስቶስ ኣባኻ ኮይኑ እንታይ ዝገብር? ዘፍቅር። እታ ለውሃት ናይ መን እያ? ናይ ክርስቶስ እያ። እቲ ድሌት ኣምላኽ፣ እቲ ዲዛየር ናይ ኣምላኽ እንታይ ይኮን? ኣባኻ ይመጽእ። ሓሳብ ክርስቶስ ማለት እዚ እዩ። ብለውሃት ክርስቶስ ከመይ ገይረ ንዓኹም ከም ዘፍቅረኩም፣ ከመይ ገይረ ከም ዝናፍቐኩም። እዚ ተፈጥሯዊ ናፍቖት ኣይኮነን። ከምዚ ሰብ ናፊቐካ እየ ደዊለልካ ዝብለካ ጥራሕ ኣይኮነን። እንታይ ደኣ ብክርስቶስ ኮንካ ብልክዕ ጎይታ ዝደልዮ ዓይነት ድሌት፣ ጎይታ ነቲ ሰብ እቲ ኣዝዩ ከም ዘፍቅሮ ከምኡ ጌርካ ንሰብ ከተፍቅሮ እንከለኻ፣ ጎይታ ከም ዝግደሰሉ ጌርካ ክትግደሰሉ እንከለኻ፣ እዚ እንታይ መንፈሳውነት እዩ። ከምዚ ሓንሳ ሓንሳ ዋይ ተጣፊእና ኢልካ ትዳወል እስኮ መዓይ ናፍቆት ኣይኮነን ኣብዚ ጳውሎስ ዝዛረብ ዘሎ። ብለውሃት ክርስቶስ ከምቲ ጎይታ ዘፍቅረኩም ገይረ ከፍቅረኩም ክገልጸልኩም። እዚ መንፈሳውነት ማለት። ስለዚ እታ ለውሃት ናይ መን እያ? ናይ ክርስቶስ እያ። እታ ፍቕሪ ናይ መን እያ? ናይ ክርስቶስ እያ። ስለዚ እዚ መንፈሳውነት ማለት እዩ። ክብሪ ንኣምላኽ ይኹን። ስለዚ ብምሕዳስ ሓሳብ ዝተለወጠ ሰብ በቲ ናይ እግዚኣብሔር ፍረ ብኡ እዩ ዝግለጽ ማለት። በቲ ናይ እግዚኣብሔር ለውሃት፣ በቲ ናይ እግዚኣብሔር ፍቕሪ ማለት እዩ። ስለዚ መጽሓፍ ቅዱስ ከምቲ ቀዲምና ዝበልናዮ ቀልጢፉ ኣእምሮኡ ሰብ ሽፍት ይገብር። ወላ ደቀ መዛሙርቲ እንተዳሪናያ ነዊሕ ዓመት ምስ ጎይታ ተጓዒዞም ን3 ዓመት ዝኣክል ስቲል ግና እቲ ሓሳቡ ፍጹም ክሕዝዎ ኣይክእሉን እዮም ነይሮም ማለት እዩ። ንኣብነት ናይ መብዛሕትና ሓሳብ ካብ ሓደ ናብ ሓሳብ ካብ ሓደ ናብ ሓደ ክፈላለ ይኽእል እዩ። ኣነ ዝሓስቦ፣ ረድኤት ዝሓልፎ፣ እሰይ ዝሓልፎ፣ ኩላኻትኩም ትሓስቦ፣ ማማ ጸጋ፣ ኣነ፣ ኩላትኩም ትሓስቦ ክፈላለ ይኽእል እዩ። እቲ ትሓስቦ ሓሳብ ከኣ ናብ ውሳነ የብጽሓካ ማለት እዩ። እዚ ማለት ግና ሓሳብ ክርስቶስ ኣለዎ ማለት ድዩ ኢልካ ድማ ክትሓስብ ይግባኣካ ማለት እዩ። ንኣብነት ኣብ ማርቆስ ምዕራፍ 9 ሲ እንታይ እዮም ገይሮም? ደቀ መዛሙርቲ መጺኦም፣ ዮሃንስ መጺኡ፣ ሓደ ሰብኣይ ብስምካ ኣጋንንቲ ከውፅእ ርኢናዮ፣ ግና ምሳና ስለ ዘይሰዓበሲ ከልኪልናዮ ኢሎም። ንምንታይ ትኽልክልዎ? ዘይበኣሰና ዘበለስ ምሳና እዩ ኢልዎ ጎይታ። ሕጂ ረኣይዎም፣ ምስኡ ዝጓዓዙ፣ ምስ ጎይታ የሱስ ክርስቶስ ዝኸዱ፣ ግን ከኣ ከምቲ ጎይታ ዝሓስቦ ዘይሓስቡ ማለት እዩ። ዘይበኣሰና ዘበለ ምሳና እዩ፣ እንታይ ትፃረርዎ ኢሎም። እሞ ኸኣ ምስ ጎይታ የሱስ ክርስቶስ 3 ዓመት ተጓዒዞም ሲ፣ እቲ ሓሳብ ናይ ክርስቶስ ግና ፍጹም ክርድእዎ ኣይክእሉን እዮም። ዛትስ ዋይ ድማ መንፈስ ቅዱስ ተዘይረዲእካ፣ ወላ ድሌትካ ዓይነት ተማለስካ ክትገብር ኣይትኽእልን ኢኻ፣ እቲ ሓሳብ ክርስቶስ ክርድኣካ ኣይክእልን እዩ ማለት። ሰብ ሎሚ ብዙሕ እዩ ዝሰብኽ፣ ብትኽክል ግን እቲ ሓሳብ ክርስቶስ ኣለዎ ድዩ እንተ ኢልካ ግና ኣብ ኮሽን ማርክ ኢኻ ተእትዎ ማለት እዩ። ስለዚ እቲ ኩሉ ሳዕ ኣብ ሓሳብ፣ እቲ ንገብሮ ዘበለ፣ ሓሳብ ክርስቶስ ኣለዎ ድዩ ኢልና ክንምርምሮ እዩ ጎይታ ዝደሊ። ዋላ ማርቆስ ምዕራፍ 10 እንዳ ትዝክርዎ ኮንኩም ከኣ፣ እቶም ደቀ መዛሙርቲ፣ እቶም ቆልዑት ምስ መጹ ናብ ጎይታ ገጾም እንታይ እዮም ኢሎሞ? በቃ እቶም ንብረት እቶም ቆልዑት ክኣልይዎም ከለዉ፣ "ኪዱ ተመለሱ" ኢሎም፣ ቆልዑት ኢሎም ክሰጉዎም ከለዉ ንርኢ ማለት እዩ። ጎይታ ግና እንታይ ኢልዎም? "ቆልዑት ናባይ ምምጻእ ኣይትኸልክሉ" ኢሉ ናብኡ ጸዊዑ እንታይ ከም ዝገበሮም? ክባርኾም እንከሎ፣ ኢዱ ኣንቢሩ ክባርኾም ከሎ ንርኢ ማለት እዩ። ስለዚ ረኣይዎ፣ ኣብዚ ኸኣ ምስኡ እናተጓዓዙ፣ እንዲያም ከም ሽዑ ጎይታ የሱስ ኢሎም፣ "ከምዞም ህጻናት እዚኣቶም እዚኣቶም መንግስቲ ኣምላኽ ድማ ኣይክትወርሱን ኢኹም" ከኣ ኢልዎም ማለት እዩ። ስለዚ ሓሳብ ክርስቶስ ምህላው ማለት፣ መንፈስ ቅዱስ እዩ ከማን እንዲያም ሓሳቡ ዝገልጸልካ ማለት እዩ። That's why ሃዋርያት ወላ ምስኡ እናተጓዓዙ እንከለዉ ነቲ ሓሳብ ክርስቶስ ግና ፈጺሞም ግና ክርድእዎ ዘይክእሉ ነይሮም። ወላ ብዛዕባ ሞትን ትንሳኤን ሲ ምንም ዘይርድኦም ነይሩ። መንፈስ ቅዱስ ምስ መጸ እዩ ብምሉኡ እቲ ሓሳብ ኣምላኽ እንታይ ገይርሎም? ገሊጹሎም ማለት እዩ። ኣብ ሉቃስ ምዕራፍ 22 ጎይታ የሱስ ክርስቶስ ክስቀል ይኸይድ፣ ንሱ ብዛዕባ መስቀል ይዛረቦም፣ ክሰናበቶም ይኸይድ። ንሳቶም ከኣ እንታይ ኢሎም ይወዳደሩ? ኣብ መንጎና መን ይዓቢ እናበሉ ሲ ይወዳደሩ። መን እዩ ዝዓቢ እናተባሃልካስ ትወዳደር? ጎይታ እኮ ክስቀል ምዃኑ እኮ ኣቐዲሙ እኮ ይነግሮም ኣሎ እኮ፣ ኩሉ እኮ ነግሮ፣ ይዛረቦም ኣሎ። ሓሳብ ክርስቶስ ዘይምህላዎም ግና ከርእየካሲ፣ ብዛዕባ ምዕባይን ብዛዕባ ምንኣስን ይዘራረቡ ማለት እዩ። ሽዑ ጎይታ እንታይ ዝበለ ምላሽ ይሂብዎም ማለት እዩ? እቲ ካባኻትኩም ዝዓብስ ከም ንእሾ፣ እቲ ጎይታ ኸኣ ከም ግዙእ ደኣ ይኹን። እቲ ዝዓቢ ከም ምንታይ? ከም ንእሾ፣ እቲ ጎይታ ኸኣ ከም ግዙእ ደኣ ይኹን ኢሉ። ሽዑ እንታይ ኢሉ ኸኣ መሲሉሎም? ሽዑ ኣብ ማኣዲ፣ እቶም ካብ መኣዲ ዝቕመጥን ዝግልገልን ሲ መን እዩ ዝዓቢ ኢልዎም። መን እዩ ዝዓቢ ኣብ መኣዲ ዝቕመጥን ዘገልግልን? እቲ ዝቕመጥ እዩ ዝዓቢ ኢልዎም። ኣነ ግና ኣብ ማእከልኩም ከም ኣገልጋሊ እየ ክብሎም ከሎ ንርኢ ማለት እዩ። ስለዚ ጎይታ የሱስ ክርስቶስ እንታይ ክገብር እዩ መጺኡ? ከገልግል እዩ መጺኡ እምበር፣ ከገልግልዎ ከም ዘይመጸ ድማ ኣብነት ገዲፉሎም ከይዱ ማለት እዩ። ድሕሪኡ ድማ እንታይ ክገብሮም ከሎ ኣርኣያ ክሓድገሎም ድማ፣ ተዓጢቑ፣ ጨርቂ ተዓጢቑ ድማ ኣእጋሮም ሓጺቡ ድማ ከይድ እንከሎ ንሪኦ ማለት እዩ። ስለዚ ረኣይዎ ናይ ጎይታ የሱስ ክርስቶስ ሓሳብ ኣዝዩ፣ ኣዝዩ ካብቲ ናይ ሰብ ሓሳብ ሰማይ ካብ ምድሪ ልዕል ክንብል ሓሳቡ ድማ ካብ ሓሳብና ኣዝዩ እንታይ ዝገበረ? ልዕል ዝበለ እዩ። ስለዚ ፈፂምኩም ናትና ሓሳብ፣ እቲ ናቹራል ማይንድ ምስቲ ናይ እግዚኣብሔር ሓሳብ ከም ዘይመዓረ ፍለጡ። ስለዚ that's why ኩሉ ሳዕ እንታይ ዘድልየና? ብመንፈስ ቅዱስ ምሕዳስ ዘድልየና፣ ብቓል ኣምላኽ ምሕዳስ ዘድልየና ማለት እዩ። ናይዛ ዓለም እዚኣ ሓሳብ ኩሉ ሳዕ ምስ ምንታይ? ምስ ቃል ኣምላኽ ትፃረር ስለ ዝኾነ ማለት እዩ። ስለዚ ኣእጋሮም ሓፂቡ ኣነ ኣብ ማእከልኩም ኣገልጋሊ እየ ኢልዎም ማለት እዩ። ስለዚ ጎይታ የሱስ ክርስቶስ ከገልግል ደኣ እምበር ከገልግልዎ ከም ዘይመፀ ኣርኣያ ሓዲግሎም ከይዱ ማለት እዩ። ስለዚ ኣብ መወዳእታ ድማ ከመይ ገይሩ ኣብነት ከም ዝገደፈሎም ካብዚ ድማ ንርኢ ማለት እዩ። ስለዚ ኩሉ ሳዕ ሓሳብ ክርስቶስ ምህላው ማለት ባህሪ ናይ ኣገልጋሊ ምህላው፣ ትሕትና ምህላው፣ ለውሃት ምህላው፣ ተደናጋፅነት ምህላው፣ ምሕረት ምህላው ማለት እዩ። ስለዚ በዚ ኩሉ እንታይ ክንገብሮ? ንጎይታ ክንለብሶ እዩ መፅሓፍ ቅዱስ ዝነግረና ማለት እዩ። ኣብ ቀዳማይ መልእክቲ ቆሮንጦስ ምዕራፍ 1 ቁፅሪ 15 ክዛረብ ከሎ እንታይ እዩ? ንእግዚኣብሔር ክምህሮ ኢሉ ሓሳቡ ዝፈለጠኸ እንታዋይ ኢሉ? ንሕና ግና እንታይ ኣለና? ሓሳብ ክርስቶስ ኣለና። ክብሪ ንኣምላኽ ይኹን። እግዚኣብሔር ክምህሮ ኢሉ ሓሳቡ ዝፈለጠኸ እንታዋይ? ንሕና ግና ሓሳብ ክርስቶስ ኣለና። እግዚኣብሔር ግና እንታይ ጌርና? ሓሳቡ ኣፍሊጥና፣ መንገዱ ኣርእና። ክብሪ ንስሙ ይኹን። ግብርታቱ ንደቂ እስራኤል ኢሉ፣ መንገድታቱ ግና ንመን? ንሙሴ ገለጸ። እግዚኣብሔር ነቶም ዝቐርብዎ እንታይ ዝገብር? ሓሳቡ እዩ ዝገልጸሎም፣ ምኽሩ እዩ ዝገልጸሎም ማለት እዩ። ኣሜን። ግብሩስ ኩሉ ሰብ እዩ ዝሪኦ። መንገዲ ግና መን እዩ ዝሪኦ? እቲ ናብ እግዚኣብሔር ዝቐርብ ሙሴ እዩ ዝሪኦ ማለት እዩ። ስለዚ ሚራክል ምርኣይ ከም ዓቢ ነገር ኣይኮነን። እንታይ ደኣ እቲ ዝዓቢ እንታይ ደኣ ኢልና? መንገዲ እግዚኣብሔር ምፍላጥ፣ ሓሳብ ኣምላኽ ምፍላጥ፣ ሓሳብ ክርስቶስ ምፍላጥ፣ ንሱ እዩ ዝዓበየ ክርስትና ማለት እዩ። ካብ ሓደ ዓብዪ ሰብ ኮንካ በዚ ናይ ሕጂ ኣፀዋውዓ ወላ ሃዋርያ ዲኻ ክትበሃል ወላ ገለ ኮንካ ብዙሕ ነገራት እትገብር ኮንካ እሞ ሓሳብ ክርስቶስ ዘይብልካ፣ ባህሪ ኣምላኽ ዘይብልካ ካብ ክትከውን፣ ኩሉ እዚ ውህበታት ጠፊእልካ ባህሪ ክርስቶስ ዘለካ ፈቃር፣ ለዋህ፣ ርሕሩሕ፣ ትሑት ኮንካ ክትመላለስ ከለካ ኣምላኽ ብኡ ይኸብር ማለት እዩ። እዚ እቲ ባህሪ ክርስቶስ ምልባስ ይዓቢ ካብቲ ግብሪ ክርስቶስ ምግባር ማለት እዩ። ስለዚ ኩሉ ሳዕ እንታይ ክንገብር ንቀዳምነት ክንሰርዖ ዝግባኣና ነቲ ባህሪ ክርስቶስ ክንለብሶ እዩ ጎይታ ዝደልየና ማለት። ስለዚ ካብ ሓሳብ ክርስቶስ እንታይ ኢና ንመሃር እንተ ኢልና፣ ጎይታ የሱስ ክርስቶስ ክመጽእ ከሎ፣ ናብ ምድሪ ክመጽእ እንከሎ፣ ንኣብነት ብሓይሊ ብግርማ ኮይኑ ይኮነን መጽኡ። ምክንያቱ ቃል ኣምላኽ ክዛረብ ከሎ ማዕረ ኣምላኽ ክንሱ ኢሉ ኣብታ ቁፅሪ 10፣ ግና ከም እንታይ ከም ምምንዛዕ ኣይቆፀሮን። እንታይ ደኣ መልክዕ ባርያ ሒዙ መፀ ይብለና። ኣምላኽ ክንሱሲ መልክዕ እንታይ? መልክዕ ባርያ። መልክዕ ሰብ ጥራሕ ዘይኮነስ መልክዕ ባርያ። ስለዚ ሰብ ኣሎ፣ ሰብ ካብ ዝተሓተ ሰብ ድማ እንታይ ባርያ እዩ ማለት። መልክዕ ባርያ ወሲዱ። ስለዚ ኣምላኽ እዩ። ነዚ ቃል እዚ ክትርጉሙ ገሊኣቶም እንታይ ይብሉ? ኣምላኽሲ ኣምላኽነቱ ገዲፉ፣ ጎይታ የሱስ ክርስቶስ ኣምላኽነቱ ገዲፉ መጽ። ከምኡ ዝበሃል ዘረባ የለን። ጎይታ የሱስ ክርስቶስ ኣምላኽ እዩ። ኣምላኽነቱ ገዲፍዎ ኣይፈልጥን እዩ ማለት። ኣምላኽ ምዃኑ ክቋርጾ ይክእል። He is always God ማለት እዩ። እቲ ኣምላኽነቱ ፍጹም ከቋርጾ ይክእል። ኣምላኽነቱ ክመውት ኣይክእልን፣ ኣምላኽነቱ ክገድፎ ኣይክእልን እዩ ማለት እዩ። እንታይ ደኣ መልክዕ ግና ወሲዱ ኣብ ውሽጡ ኣምላኽነቱ ኣብ ውሽጡ እዩ። እቲ ብደጊኡ ግና እቲ ክብሪ ኣምላኽ ሒዝዎ እንተመፅዩ፣ እቲ መልክዕ ኣምላኽ ሒዝዎ እንድሕር ደኣ መፅዩ፣ ሰብ ርእይዎ ጠጠው ክብል ኣይክእልን። ሰብ ክብሪ ኣምላኽ ርእዩ ጠጠው ክብል ኣይክእልን። ንሙሴ እንታይ ኢሉ? ገፀይ ርኢኻ ብህይወት ክትነብር ኣይትኽእልን ኢኻ ኢሉ። የሱስ ክርስቶስ መልክዕ ኣምላኽ፣ እቲ ግርማ፣ እቲ ኣብ ዘይቀርብ ብርሃን ንዑ ሒዝዎ እንድሕር ደኣ መፅዩ፣ ሰብ ንዑ ርእይዎ ጠጠው ክብል ኣይክእልን። ስለዚ እንታይ ሒዙ መፅዩ? መልክዕ ባርያ፣ ብሰብ ንዑቕ ትሑት ኮይኑ ክመፅእ እንከሎ ኢና ንሪኦ ማለት እዩ። ስለዚ ካብቲ ዝለዓለ ናብቲ ዝተሓተ ክወርድ ከሎ ኢና ንሪኦ። ስለዚ ካብ መልክዕ ኣምላኽ ናብ መልክዕ ባርያ ክወርድ ከሎ ኢና ንሪኦ ማለት እዩ። ናስዋይ ጳውሎስ ክዛረብ እንከሎ ንሰብ ፊልጵ ዋላ ክፅሕፈሎም ከሎ ኣብታ ምዕራፍ 1 ቁፅሪ 1 እንተራሪኹሞ ዋላ ኣብ ካልእ ምዕራፋት ደጋጊሙ ዝዛረቦ ዘረባ ኣሎ። ጳውሎስን ጢሞቴዎስን ናይ ባሮት ናይ የሱስ ክርስቶስ ድማ ኢሉ ማለት ናይ መን? ናይ የሱስ ክርስቶስ ባሮት። ሕጂ ረኣይዎ ጳውሎስ ማዕረ ክንደይ ኤግዛምፕል ናይ ጎይታ ከም ዝወሰደ ረኣይዎ። ባሮት ናይ ክርስቶስ፣ ናይ ጎይታ የሱስ ክርስቶስ። ባርያ ማለት በቃ ኩሉ ዘለዎ ክንሱሲ ንኩሉ መሰሉ ግና ዝገደፈ ማለት እዩ። ጎይታ የሱስ ክርስቶስ ኩሉ ከለዎ ክንሱስ ንኩሉ እንትንኡ ግና እንታይ ዝገበረ? ዝገደፈ ማለት እዩ። በዓል ጳውሎስ ከዓ ከምኡ እዮም ነይሩ ማለት እዩ። ፊልጵ ምዕራፍ 1 ከይድኩም ተሪኢኹሞ ሲ ኩሉ ዘለዎ እዩ። ብትምህርቲ ሙሉእ፣ ብክብረት ሙሉእ ዝነበረ፣ ብዓሌቱ ኣዝዩ ክቡር ዝነበረ ንኩሉ ግና ኢሉ ምእንቲ ብሉፅ ፍልጠት ክርስቶስ ኢለስ ከም ውፅዓ ይቆፅሮ ኣለኹ ኢሉ። ንኩሉስ ከም ውፅዓ ከም ጓሓፍ እቆፅሮ ኣለኹ። ምእንቲ እንታይ? ምእንቲ እቲ ብሉፅ ፍልጠት ክርስቶስ ኢለ። ፍልጠት የሱስ ጎይታ እዩ። ምእንቲ እቲ ብሉፅ ሓሳብ ክርስቶስ ኢለ ንኩሉ ከም ውፅዓ እቆፅሮ ኣለኹ። ስለዚ ጎይታ የሱስ ክርስቶስ ካብ መልክዕ ኣምላኽ ናብ መልክዕ ባርያ ክወርድ እንከሎ ምእንቲ ምንታይ ኢሉ መሲልኩም? ምእንቲ ንሕና ክንድሕን፣ ኣሜን። ምእንቲ ንሕና ካብቲ ክብሩ ክንካፈል እዩ ከምኡ ኮይኑ። ስለዚ ንሕና ድማ ምእንቲ እቲ ብሉፅ ፍልጠት ክርስቶስ ኢልና ዘለና ኩሉ ከም ምንታይ ክንገብሮ ይግባኣና? ከም ጓሓፍ ክንቆፅሮ ይግባኣና። ክብረት ገዛ ርእስና ዘይኮነስ ክብረት ኣምላኽ ክንደሊ። እ? ኣሜን። ዝክርዎ እንድሕር ደኣ ኮንኩም ዋላ ኣብ ኢሳያስ ምዕራፍ 14 ዋላ ኣብ ሕዝቅኤል 28፣ ሰይጣን እንታይ ገይሩ? ካብቶም ዝዓበየ ሉሲፈር ማለት እዩ። ሉሲፈር እዩ ነይሩ መጀመርታ። ሉሲፈር፣ ኣዝዩ ልዑል፣ ኣዝዩ ካብቶም ዓበይቲ መላእኽቲ ከም ዝነበረ መፅሓፍ ቅዱስ ይነግረና እዩ። ኣብ ሕዝቅኤል 28ን ኣብ ኢሳያስ ምዕራፍ 14 ማለት እዩ። ሽዑ ግና ሓደ መዓልቲ ግን እንታይ ኮይኑ? ኣብቲ ዝለዓለ በፂሖም ካብቶም መላእኽቲ ለቨል ኣሎ። ዓበይቲ ንኣሽቱ ዝበሃል መላእኽቲ ኣሎ። ካብቶም ዝዓበየ መላእኽቲ ክንሱሲ ነቲ ልዑል ክመስሎ ብምባሉ እንታይ ኮይኑ? ናብ ምድሪ ክወድቕ ከሎ ንሪኦ። ሓቂ ነቲ ልዑል ንኣምላኽ ክመስል ምድላይ እዩ። ኣዳም ከ ረኣይዎ። ኣምላኽ ኣብ ልዕሊ ኩሉ ስልጣን ዘለዎ ሂብዎ። ንምድሪ ኣብ ልዕሊ ኩሉ ስልጣን ዘለዎ ክዓያ፣ ከመልካ ስልጣን ሂብዎ ክንሱ፣ ከም መልክዕ ኣምላኽ፣ ከም ምስሊ ኣምላኽ ዝተፈጥረ ክንሱ። ሲ ሰይጣን ምስ መፀ ሽዑ ተመን እንታይ ኢሉ ኣስሒትዎ? ካብዛ ኦም እዚኣ ምስ ትበልዕ ከም ኣምላኽ ድማ ክትከውን ኢኻ ምስ በሎ ተምትድ ኮይኑ ክመጣጠር ክብል እንታይ ገይርዎ? ናብ ሓጢኣት ክወድቕ ከሎ ንርኢ። ኩሉ ዓለ ሰብ ድማ ከምኡ ወዲቑ ማለት እዩ። ስለዚ ሰብ እንታይ እዩ ዝደሊ እንተ ኢልና፣ ድሕሪ ካብ ውድቀት ኣዳም ጀሚሩ ኩሉ ሳዕ ሰብ እንታይ እዩ ዝገብር እንተ ኢልና፣ ክመጣጠር ጥራሕ እዩ ዝደሊ፣ ክብረት እዩ ዝደሊ። That's why ኣእምሮኻ ኩሉ ሳዕ እንታይ እዩ ዝገብር? ውዳሴ ናይ ሰብ ትደሊ፣ ክብረት ናይ ሰብ ትደሊ። እ? ትሕት ምባል ግና ፈፂሙ ሰብ ዘይክእሎ ማለት እዩ። ጎይታ የሱስ ክርስቶስ ግና ብኣንጻሩ ማለት እዩ። ኩሉ ከለዎ ክንሱሲ፣ እ? እቲ ናቱ ገዲፉ መልክዕ ባርያ ወሲዱ መፅዩ። ሪሊ ትሪእዎ ኣለኹም? ሰብ እንታይ እዩ ዝገብር እንተ ኢልና፣ ነቲ ናቱ ገዲፉ ካልእ ክመጣጠር እዩ ዝደሊ። ጎይታ የሱስ ክርስቶስ ናቱ ገዲፉ ንታሕቲ ደኣ ይወርድ። ስለዚ እቲ ፍልልይ ኣብዚ እዩ ዘሎ ማለት እዩ። ሎሚ ኣበይ ዘሎ ኣእምሮና ማለት እዩ። ብፍላይ ኣብዚ ዘለናዮ ዌስተርናይዝ ሃገር፣ ንላዕሊ ምምጥጣር፣ ነገራት ምፍሕታት ጥራሕ እዩ ዝሓስብ። ኩሉ ሰብ ካብቲ ሓሳብ ክርስቶስ ግና ኣዝዩ ዝረሓቐ ወለዶ ኢና ዘለና። ስለዚ ክንጥንቀቕ ይግባኣና ማለት እዩ። ስለዚ ክርስቶስ ግና መልክዕ ኣምላኽ እዩ። እ? መልክዕ ኣምላኽ። የሱስ ክርስቶስ ካብ መጀመርታ እንታይ እዩ? ኣምላኽ ወዲ ኣምላኽ። ኣብ ዮሃንስ ምዕራፍ 1 ክዛረብ እንከሎ፣ ቃል መጀመርታ ነበረ፣ እቲ ቃል ድማ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እቲ ቃል ከኣ ጸጋን ሓቅን መሊእዎ ድማ ኣባና ሓደረ ኢሉ። ስለዚ ኣምላኽ፣ ጎይታ የሱስ ክርስቶስ ኣምላኽነቱ ፈጺሙ እንታይ ገበሮ? ከም ዘይሓደጎ፣ እቲ ቃል ካብ መጀመርታ ኣምላኽ ከም ዝነበረ፣ እቲ ቃል እውን ኣምላኽ ከም ዝነበረ፣ እቲ ቃል ድማ ኣምላኽ ከም ዝነበረ ተናጊርና፣ እቲ ቃል ድማ ጸጋን ሓቅን መሊእዎ ድማ ኣባና ከም ዝሓደረ ድማ ነጊርና ኣሎ። ኣብ ሮሜ ምዕራፍ 8 20 ቁጽሪ 3 ድማ እንታይ ኢልና? ኣምላኽ ንወዲ ምስሉ ሓጢኣተኛ ብምስሊ ሓጢኣተኛ ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ክኾንኖ ኢሉ። ስለዚ እንታይ ገይርዎ? መልክዕ ባርያ ወሲዱ ክንብል ከለና ንወዱ ኣምላኽ ሲ ንወዱ የሱስ ክርስቶስ ብምንታይ? ብምስሊ ሓጢኣተኛ ስጋ። ስለዚ እንታይ ገይርዎ ዘሎ? እቲ ደጋዊ ምስሊ ናይ ጎይታ የሱስ ክርስቶስ እንታይ ገይርዎ? ናይ ሰብ ምስሊ፣ ናይ ባርያ ምስሊ ሒዙ ይመጽእ እምበር ኣምላኽነቱ ገዲፍዎ ይፈልጥ ጎይታ የሱስ ክርስቶስ። ከም መስዋእቲ ሓጢኣትን ልኢኹ ድማ ብሓጢኣት ስጋ ኮኖ። ስለዚ ብንብረቱ ድማ ከም ሰብ ኮይኑ ተረኽበ ኢልዎ። ስለዚ ጎይታ የሱስ ክርስቶስ ብምሉእ ዘበኑ ንቁሩብ ሰዓታት፣ ንቁሩብ ኣዋርሕ፣ ንቁሩብ ግዜያት ጥራሕ ዘይኮነሲ ክሳዕ ብህይወት ዝነብር እኳ ደኣ ክሳዕ እታ ብህይወት ክሳዕ መስቀል እኳ እንታይ ገይሩ? ተዓጊሱ ንጎይታ ኣኽቢርዎ ማለት። ሓንሳእ ሓንሳእ ትሕትና ክበሃል እንከሎ ንቁሩብ ግዜ ትሕት ትብል፣ እስከ በቃ ድሓን ክጽመም እየ፣ ክሳዕ እዚኣ ትሓልፍ፣ ድሓን ንሎሚ ክሓልፋ እየ ትብል ኢኻ ማለት እዩ። ጎይታ ግን ከምኡ ኣይኮነን። ክሳዕ ሞት እኳ እንታይ ገበረ? ተኣዘዘ ኢሉ። ክሳዕ ሞት። ስለዚ እንታይ ማለት እዩ እዚ መሲልኩም? ክሳዕ ብህይወት ዘለኻ ኢኻ ትሕት ትብል። ሓደ ነገር ክሳዕ ክሰልጠካ ወይ ድማ ገለ ነገር ክሳዕ ለውጢ ተምጽእ ጥራሕ ዘይኮንካ ትሕት ትብል፣ ሸለል ትብል ሲ ክሳዕ ብህይወት ዘለኻ። ኣሜን። ስለዚ ትሕትና ወይ ድማ ዓቕሊ ወይ ድማ ሓሳብ ክርስቶስ ሒዝካ ምምላስ ማለት ሲ ንቁሩብ ግዜ፣ ንቁሩብ ግዜያት፣ ንቁሩብ ሰዓታት ዘይኮነ ሲ ኩሉ ግዜ ብህይወት ክሳዕ ዘለኻ ኢኻ ማለት እዩ። ክብሪ ንስሙ ይኹን። ስለዚ ጎይታ የሱስ ክርስቶስ ድማ ክሳዕ ሞት እንታይ ከም ዝገበረ፣ ከም ዝተሓተ፣ ከም ዝተኣዘዘ እዩ ዘርእና። ስለዚ እዚ እዩ ተኣርኣየና። እዚ እዩ ድማ እቲ ሓሳብ ክርስቶስ ንብሎ ዘለና። ስለዚ ጎይታ ክሳዕ መስቀል ከም ዝኸደ ድማ ንርኢ። ኣእጋር ደቂ መዛሙርቲ ከም ዝሓጸበ ንርኢ። ስለዚ እዚ ኣርኣያ ሓዲግልና ንዓና ከይዱ ማለት ርእሱ ክሳዕ ሞት ኣትሓተ፣ ክሳዕ ሞት ከኣ ኣብ መስቀል ደኣ ተኣዘዘ። ተኣዘዘ። ኣብ መጽሓፍ ንሰብ እቲ ዝኸበደ ነገር እንተሎ እንታይ እንተዳኢኩም ምእዛዝ እዩ። ምእዛዝ እቲ ዝኸበደ እዩ። ምእዛዝ ማለት ኣንጻር ፍቓድካ ምኻድ ማለት እዩ። ፍቓድካ ሲ ንፍቓድካ ገዲፍካ ንፍቓድ ሰብ ምእዛዝ ማለት፣ ንፍቓድ ኣምላኽ ምእዛዝ ማለት በቃ ንፍቓድካ ኞ ምባል ማለት፣ ንፍቓድካ ምኽሓድ ማለት። ስለዚ ጎይታ ድማ ነዚኣ እዩ ገይርዋ ማለት። That's why ኣብ ሉቃስ ክጽሊ ከሎ ኣቦ ፍቓድካ ደኣ እምበር ፍቓደይ ኣይኹን ኢሉ ክጽሊ እንከሎ ደም ክሳዕ ዝረጽ ዝኾነ ማለት። ምእዛዝ ኣዝዩ ዋጋ የኽፍለካ እዩ። ኣብ ኢሳያስ ምዕራፍ 50 እንታይ ኢሉ ኣሎ? እግዚኣብሔር ኣምላኸይ ይረድኣኒ እዩ እሞ ስለዚ ተባዕ ኣይበልኩን፣ ስለዚ ገጸይ ከኣ ከም ዓረ ገበርኩዎ፣ ከም ዘይሓፍር ከኣ ፈለጥኩ። ከም ዓረ ገበርኩዎ። ስለዚ ኣብ እግዚኣብሔር ዝውከል ሰብ ከም ዓረ ዝገበሮ እግዚኣብሔር እንታይ ይገብሮን? ኣየሕፍሮን። ኣብ ሉቃስ ምዕራፍ 9 ድማ እንተ ደኣ ርኢኹሞ መዓልታት ዕርገቱ ምስ ቀረበ ኢሉ ናብ የሩሳሌም ምኻድ ገጹ መለሰ። ኢማጂን ግበሮ። መዓልታት ዕርገቱ ምስ በጽሐ ኢሉ ክስቀል ማለት እኮ እዩ። ክስቀል እናፈለጠ ሲ ከም ዝበጽሐ ምስ ፈለጠ ሲ ናብ የሩሳሌም ገጹ ድማ መለሰ። ክትስቀል ኢኻ እንዳበልካስ ትኸይድ? እወ ንዓ ክገብር እንዲ መጽእ። ስለዚ ማዕረ ክንድዚ ጎይታ እዙዝ ከም ዝነበረ ንርእዮ። ክሳዕ ክስቀል ምዃኑ፣ ክሃርምዎ ምዃኖም፣ ክጸርፍዎ ምዃኖም፣ ክቐትልዎ ምዃኖም እናፈለጠ እንታይ ገይሩ ግን ናብ የሩሳሌም ገጹ። ስለዚ ምእዛዝ ማለት ኣንጻር ፍቓድካ ምኻድ ማለት እዩ። ኣብ ዕብራውያን ምዕራፍ 5 እንታይ ዝብለና? ጎይታ የሱስ ክርስቶስ ብዘመን ስግኡ ብዙሕ ብርቱዕ ኣውያትን ንብዓትን ኣብ ኣምላኽ ምፍርሁ ምስ ተሰምዐ ኢሉ። ሽዑ ወዲ ክንሱስ ኢሉ፣ ወዲ ክንሱ ብስቅያቱ እንታይ ተማሃረ? ምእዛዝ ተማሃረ። ምእዛዝ ብምንታይ ኢኻ ትመሃሮ? ብብዙሕ ስቓይ፣ ብብዙሕ ኣውያት፣ ብብዙሕ ንብዓት ኢኻ ትመሃሮ። ብስቕ ኢልካ ዝመጽእ ኣይኮነን። ምእዛዝ ክበሃል እንከሎ ጎይታ የሱስ ብዘመን ስግኡ እንከሎ ኣብዚ ስጋ እንከለኻ ብዙሕ ስቓይ ኣለካ፣ ብዙሕ መከራ ኣለካ። ስለዚ ብብዙሕ ብኽያት፣ ብብዙሕ ንብዓት፣ ብብዙሕ ኣውያት እንታይ ገይሩ? ኣብ ቅድሚ ኣምላኽ እንታይ ኣፍሊጡ? ምእማኑ ኣፍሊጡ። ምፍርሁ ተገሊጹ። ስለዚ ሎሚ ደኣ እሞ ምእማንና ብምንታይ እዩ ዝግለጽ እንተራኢልና፣ ብብዙሕ ብኽያት፣ ብብዙሕ ንብዓት፣ ብብዙሕ ኣውያት ኣብ ቅድሚ ኣምላኽ። ወዲ እኳ ክንሱስ ብምፍርሁ ብስቅያቱ ምእዛዝ ተማሃረ። ስለዚ ምእዛዝ ብምንታይ ኢኻ ትመሃር እንተራኢኩም፣ ብስቅያት ኢኻ ትመሃር፣ ብመከራ ኢኻ ትመሃር። እዚ ኣብ መከራ ክመጽእ ከሎ እንታይ ዝምህረካ እንተራኢልና፣ ምእዛዝ እዩ ዝምህረካ። መስቀል ክመጽእ ከሎ እንታይ ዝምህረካ? ምእዛዝ እዩ ዝምህረካ። ስለዚ ምእዛዝ ብዙሕ መከራ ኢኻ ትመሃር እሞ፣ ጎይታ ድማ እዚ ኣርኣያ እዚ ሓዲግልና ከይዱ ማለት። ስለዚ ሓንሳ ሓንሳ መከራ ክመጽእ ከሎ ኣብ ህይወትካ እንታይ እዩ ክምህረካ መጺኡ እንተ ኢልካ፣ ምእዛዝ ክምህረካ ስለ ዝደለ እዩ። ሽግር ክመጽእ ከሎ ኣብ ህይወትካ እንታይ እዩ ክምህረካ መጺኡ? ምእዛዝ ክምህረካ እዩ መጺኡ። ምእዛዝ ተኣቢኻ እግዚኣብሔር መከራ እዩ ዘምጻልካ፣ ሽግር እዩ ዘምጻልካ፣ ሕማም እዩ ዘምጻልካ፣ ጥሜት የምጻልካ፣ ኩሉ የምጻልካ። ሽዑ እንታይ ትገብር? ትእዘዝ። ኢድካ ትህብ ንእግዚኣብሔር ማለት፣ ኢድካ ተዘርግሕ ናብ እግዚኣብሔር ማለት። ስለዚ ምእዛዝ ብብዙሕ ስቅያት ኢኻ ምእዛዝ ትመሃር። ብብዙሕ ስቅያት፣ ብብዙሕ መከራ ኢኻ። ጎይታ እኳ ክንሱ፣ ወዲ እኳ ክንሱስ ኢሉ ብብዙሕ ኣውያት፣ ብብዙሕ ንብዓት ኣብ ኣምላኽ ምፍርሁ ምስ ተሰምዐ፣ ኣብ ኣምላኽ ሲ ዓው ኢሉ ጨዲሩ ጎይታ የሱስ ክርስቶስ ዓው ኢሉ በኺ። ኣነ ንስኻትኩም እንዳ ክንደይ ክንበኪ ዘይግባኣና፣ ክንደይ ክንነብዕ ዘይግባኣና። ስለዚ ንፍቓድ ኣምላኽ ምግባር ብቐሊሉ ዝመጽእ ኣይኮነን ማለት እዩ። ክብሪ ንኣምላኽ ይኹን። ኣሜን። ስለዚ ኩሉ ሳዕ ነቲ ሓሳብ ክርስቶስ ክንገብሮ እዩ ዝደልየና ጎይታ፣ ከነቐድሞ ንጎይታ ንኩሉ ክንሰርዖ እዩ ጎይታ ዝደልየና ማለት እዩ። ጳውሎስ ክዛረብ ከሎ ኣብ ምዕራፍ 2 ቀዳማይ ቆሮንጦስ፣ ብዘይ ክርስቶስ ንሱ ከዓ እቲ ተሰቐለ ካልእ ከም ዘይፍለጥ እንታይ ግበርኩ? መደብኩ ኢሉ። ከም ዘይፈልጥ መደብኩ። ስለዚ ኩሉ ሰብ ኣብ ሓሳባትና ብዘይካ ዝተሰቐለ ክርስቶስ ካልእ ከም ዘይመድብ፣ ከም ዘይፈልጥ ብዙሕ ንፈልጥ ኢና፣ ግን ከኣ እቲ ንፈልጦ ካብ ሓሳብ ክርስቶስ ዘውፅኣና እንድሕር ኮይኑ ዘይምፍላጥ ይሓይሽ። ምንቲ እቲ ብሉፅ ፍልጠት ክርስቶስ ኢለሲ ንኩሉ እንታይ ይገብሮ ኣለኹ? ከም ጓሓፍ ይቆፅሮ ኣሎ። ሓሳብ ክርስቶስ፣ ምኽሪ ክርስቶስ ካብ ኩሉ እንታይ ይገብር እዩ? ይበልፅ እዩ ማለት እዩ። ጎይታ የሱስ ክርስቶስ ካብ ሰማይ ናብ ምድሪ ዝወረደ፣ ካብ ክብሪ ናብ ሕፍረት፣ ካብ ንግስነት ናብ ባርነት፣ ካብ ህይወት ናብ ሞት ዝወረደ እዩ ማለት እዩ። እዚ ኸዓ እንታይ ኢሉ? ምእንታና ኢሉ ዝገበሮ እዩ። ካብ ሰማይ ናብ ምድሪ፣ ካብ ክብሪ ናብ ሕፍረት፣ ካብ ንግስነት ናብ ባርነት፣ ካብ ህይወት ናብ ሞት፣ በዚ ካብ ሞት ሳዕ ዝተዓገሰ ጎይታ የሱስ ስሙ ይባረክ። ኣብ ማቴዎስ ምዕራፍ 20፣ ጎይታ ልዕል ምስ በለ ድማ ናብኡ ምእንቲ ክስሕበና እዩ ነዚ ዝገበረ። ኣብ ማቴዎስ ምዕራፍ 20 ቁፅሪ 28 ኢሉ፣ ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ክሕልፍን እምበር ከገልግልዎ ኢሉ ኣይመፀን ኢልና። ህይወቱ በጃ ብዙሓት ክህብ ከገልግልን ደኣ እምበር ከገልግልዎ ኢሉ ኣይመፀን። ጎይታ ንመን ዘየገልገለ? ጎይታ ሲ ንተጋዊ ድዩ ዘየገልገለ? ንሰራቂ ድዩ ዘየገልገለ? ንሕሙማት ድዩ ዘየገልገለ? ንሕዙናት ድዩ ዘየገልገለ? ንገፈፍቲ ዓሳ ድዩ ዘየገልገለ? ኣበየሎ ድኻ ኢሉ እንታይ ገይሩ ጎይታ? ኣገልጊሉ። ኣበየሎ ሽግር ኢሉ ኣገልጊሉ። እዚ ንዓና እንታይ ገይርልና? ኣርኣያ ሓዲግልና ከይዱ ማለት። ስለዚ እዚ ሓሳብ ክርስቶስ ማለት እዩ። ኣበየሎ ሕሙም ኢልካሲ ትደሊ። ክንደይ ሰብ ጎይታ ኣሕዊ ናብ ሕሙማት በፂሑ፣ ንክንደይ ድኻታት ደጊፉ። ስለዚ ጎይታ የሱስ ክርስቶስ ኣብ ምድሪ ከሎ ከገልግልዎ ደኣ ዘይኮነሲ ከገልግል ደኣ መጽ-፣ ኣነ ኣብ ማእከልኩም እንታይ ኣገልጋሊ እየ ኢልዎም ጎይታ የሱስ። ስለዚ ኣበየሎ ኢልና ክንደሊ ይግባኣና። ኣበየሎ ድኹም፣ ኣበየሎ ወንጌል ዝደሊ፣ ኣበየሎ ክነጸናንዖ ዝደሊ ሓዘንተኛ፣ ኣበየሎ ክንበጽሖ ዝግባኣና መን ኣሎ ዝብል ሓሳባት ኣብ ነፍሲ ወከፍና ክህሉ ይግባእ ማለት እዩ። እዚ እንታይ ሓሳብ ክርስቶስ እዩ። ስለዚ እዚ ሓሳብ እዚ እንድሕር ደኣ ዘይብልና ምናልባት ንርእስና ክንፍትሻ ይግባኣና ማለት እዩ። ስለዚ ጎይታ የሱስ ኣገልጋሊ እዩ ነይሩ። ንሕና ድማ ናይ ኣገልገልቲ ባርያ፣ ናይ ኣገልገልቲ ባህሪ ክህልወና ይግባእ። ስለዛ ዝኾነ ድማ እቲ ኣብ ክርስቶስ ዝነበረ ሓሳብ ክህልወና ዝግባእ ማለት። ስለዚ ጎይታ ድማ ክሳብ መወዳእታ ከም ዝተዓገሰ ንርኢ። ስለዚ ንዝተዓገሰ እግዚኣብሔር ከ እንታይ ይህብ እንተ ደኣ ኢልና፣ ኣብ ግብረ ሃዋርያት ምዕራፍ 2 እንተ ደኣ ርኢኹሞ ጎይታ እንታይ ገይርዎ መወዳእታ? ክሳዕ ሞት ተዓጊሱ፣ ክሳዕ ሞት፣ ምስ ተኣዘዘ ጎይታ ሃዋርያት እንታይ ኢሎም መስኪሮምሉ? ኣምላኽ ድማ ንዑ ከም ሙታት ተንሲእዎ እሞ ንዑ ድማ ክርስቶስን ጎይታን ገይሩ እንታይ ገይርዎ? ሸይምዎ ኢሎም። ክብሪ ንስሙ ይኹን። ኣብዚ ድማ ምዕራፍ 10፣ ኣብዛ ቁፅሪ 11 ዘላ ድማ ንዑ ድማ ጎይታ ምዃኑ ክእመን እዩ። ኣምላኽ ናብ ልዕል ዝበለ፣ ናብ ልዕሊ ኩሉ ልዕል ዝበለ፣ ኣብ ልዕሊ ኩሉ ስም ዝበለ ስሙን ዝሃቦ እዩ። ጎይታ ምዃኑ ክእመን። ስለዚ ኣብ ልዕሊ ኩሉ እንታይ ገይርዎ? ጎይታ ገይርዎ። ነቲ ባርያ ዝነበረ ንዑ እንታይ ገይርዎ? ጎይታ ገይርዎ። ነቲ ብሕፍረት ኣብ መስቀል ዝተሰቐለ ንዑ ብኽብሪ ኣተንሲእዎ። ነቲ ዝሞተ ንዑ ኣተንሲእዎ። ነቲ ኣብ ትሕቲ ምድሪ ዝነበረ ንዑ ልዕሊ ኩሉ ኣብ ሳልሳይ ሰማይ ኣብ ላዕሊ ኣብ የማን ኣምላኽ ተቐሚጡ ሎሚ ንሪኦ ኣለና። ስለዚ ሓሳብ ክርስቶስ ዘለዎ እንታይ ንዘለኣለም ክጠፍእ ኣይክእልኒ ማለት እዩ። ንዑ ድማ ጎይታ እንታይ ገይሩ? ጎይታን ክርስቶስን ገይሩ ኣተንሲእዎ ኢሎም ተዛሪቦም ማለት እዩ። ስለዚ ንዓና እዚ እንታይ ኢምፕሊኬሽን ኣለዎ? እንታይ ትርጉም ኣለዎ እዚ ንዓና? እስራኤልና፣ መድሓንና ኩሉ ዘጠቓልል ኣብ ሮሜ ምዕራፍ 8 እንታይ ዘጠቓልል ተራእየልና? እቶም ቀደም ዝፈልጦም ንዖም እንታይ ከም ዝገበሮም፣ ንዖም ከም ዝፀውዖም፣ ነቶም ቀደም ዝፈልጦም ንዖም ከም ዝመደቦም፣ ነቶም ዝመደቦም ንዖም ከም ዘፅደቖም፣ ነቶም ዝፀውዖም ንዖም ከም ዘድሓኖም፣ ነቶም ዘድሓኖም ድማ ንዖም ከም ዘኽብሮም ተዛሪቡ ኣሎ። ስለዚ ናይ እግዚኣብሔር ኣጀንዳ ኩሉ እንታይ እዩ? ክብሪ እዩ። ኣብ ወንጌል ዮሃንስ ምዕራፍ 17 እንተራሪኽሞ፣ ኣቦ ንወድኻ ኣኽብሮ ኢሉ። ጎይታ ድማ፣ ኣቦ ድማ ኣኽቢረ እየ፣ ግና ድማ ከኽብሮ ኢልዎ። ስለዚ ድማ እቲ ንዓይ ዝሃብካኒ ክብሪ ሃብክዎም ድማ ኢሉ ጎይታ የሱስ ክርስቶስ። ኣብታ ምዕራፍ እቲኣ ቁፅሪ 22 ማለት እዩ። እቲ ዝሃብካኒ ክብርኻ ምእንቲ ክርእዩ ድማ እጽሊ ኣለኹ ድማ ኢሉ ማለት እዩ። ስለዚ ክብሪ እዩ ናይ መወዳእታ ኣጀንዳ እሞ፣ ድሕሪ ሞት እንታይ ከም ዘሎ ክብሪ ኣሎ ማለት እዩ። ስለዚ እቲ ሓሳብ ክርስቶስ ሒዙ ዝሞተ ሰብ እንታይ ኣሎ? ዝበልፅ ክብሪ ከም ዘለዎ መፅሓፍ ቅዱስ ይነግረና እዩ ማለት እዩ። ስለዚ ከመይ ዝበለ ክብሪ ኢና ንደሊ? ቃል ኣምላኽ እንታይ ኢሉ? ሞትና ንሞቱ እንተመሲሉሲ ብትንሳኤኡ ድማ እንታይ ክንገብሮ ኢና? ክንመስሎ ኢና። ኣሜን። ሞትና ንሞቱ ተዘይመሲሉ ኸ ከመይ ጌርና እሞ ንትንሳኤኡ ክንመስሎ? ስለዚ ሞትና ንምንታይ ክመስል ኣሎ? ንሞት ክርስቶስ ክመስል እዩ ናይ እግዚኣብሔር ዕላማ ማለት እዩ። ክብሪ ንስሙ ይኹን። ስለዚ ኣሜን። ብኩሉ ወገን ንሕና ብኩሉ ተኣዚዝናዮ ንጎይታ፣ ጎይታ ድማ ሞለታ እዩ ዝገብረካ ከምቲ ንወዱ፣ ኣብ ልዕሊ ኩሉ ዘግዝኦ ከምኡ ድማ ንዓና ከግዝኣና ናይ እግዚኣብሔር ዕላማ ማለት እዩ። ኣሜን። ንዓይ ዝሃብካኒ ክብሪ ሃብክዎም እዩ። እቲ ዝሃብካኒ ክብሪ ምእንቲ ክርእዩ ንሳቶም ድማ ናብኡ ዓብዪ ክብሪ ይፅበዮም ከም ዘሎ እሞ ነዛ ምድሪ እዚኣ ከም ገለ ነገር ከይቆፅርዋ እዩ ጎይታ ኣውፀሊ ማለት እዩ። ስለዚ ዝበልፅ ክብሪ ስለ ዘለና ኣብዛ ምድሪ እዚኣ ብዙሕ ነገር ኣይትፀበ። ዝሓይሽ ነገራት ኣሎ፣ ዝበልፅ ነገራት ኣሎ። ስለዚ ምእንቲ ኣሜን። ብሉፅ ፍልጠት ክርስቶስ ኢልና ንኩሉ እንታይ ክንገብሮ ይግባኣና? ከም ጓሓፍ ክንቆፅር ይግባኣና። ሰብ ጴጥሮስ እንታይ ኢሉ? ኣምላኽ ንዕቡያት ይመዓቶም እዩ፣ ንትሑታት ግና ጸጋ ይህቦም እዩ። ኣብታ ጽንዕቲ ኢድ ኣምላኽ ድማ ትሕት ንበል እዩ። ስለዚ ትሕት ዝብል ሰብ እንታይ ኣሎ? ካብ እግዚኣብሔር ኣምላኽ እንታይ ይገብር? ጸጋ ይቕበል። ኣሜን። ሓይሽ ይረክብ። ዮሴፍ 13 ዓመት ሙሉእ እንታይ ገይሩ እዩ? ትሕት ኢሉ ብመከራ ኣብ ቤት ማእሰርቲ ብብዙሕ ነገራት ሓሊፉ 13 ዓመት፣ ኣብ መወዳእትኡ ግና እንታይ ገይርዎ? ጎይታ ናብ ንግስነት ኣምፂእዎ። ዳዳ 13 ዓመት። ስለዚ ብመከራ ሓሊፍካ ማለት መወዳእትኡ ግና እንታይ ናይ እግዚኣብሔር ኣጀንዳ ናብ ንግስነት ናብ ክብሪ ንኸምፅኣካ እዩ ማለት። ዳዊት ንርኣዮ። ዳዊት ድማ ብምሉእ ዘመኑ እንተራሪኹሞ ብንእሹ ተቐቢኡ ክንሱ፣ ግን እንታይ ሓሊፉ? ምሉእ ዘመኑ ብባርነት ብመከራ እዩ ሓሊፉ ማለት እዩ። ምስ ደቂ ቢልያል እዩ ሓሊፉ። ኣብ መወዳእታ ግና እግዚኣብሔር እንታይ ክገብሮ ከሎ ንርኢ፣ ከኽብሮ ከሎ ናብ ንግስነት ናብ ደቂ እስራኤል፣ ኣብ እስራኤል ንጉስ ገይሩ ከቆሞ ከሎ ድማ ንርኢ ማለት እዩ። ስለዚ መከራ እንታይ ኣይኮነን ወይ ድማ ምእዛዝ እንታይ ኣይኮነን፣ መወዳእታ ኣይኮነን። እግዚኣብሔር ብምእዛዝ ንዝሓለፈ ሰብ ናብ ምንታይ ዘምፅኦ? ናብ ንግስነት እዩ ዘምፅኦ ማለት እዩ። ስለዚ ዝእዘዝ ሰብ እዩ ናብ ምንታይ ዝመፅእ? ናብ ንግስነት ዝመፅእ። ጎይታ የሱስ ክርስቶስ ክሳዕ ሞት ርእሱ ምስ ተሓተ፣ ክሳዕ ሞት ንእግዚኣብሔር ምስ ተገዝአ እዩ እንታይ ገይርዎ? እግዚኣብሔር ኣምላኽ ድማ ካብ ሰማይ እንታይ ገይርዎ? ጎይታን ክርስቶስን ገይሩ ኣተንሲእዎ ማለት እዩ። ስለዚ ኣብታ ትመጽእ መንግስቲ ድማ ዝነግሱ ድማ መን እዮም እንተ ኢልና፣ እቶም ሓሳብ ክርስቶስ ዝሓስቡ፣ እቶም ርእሶም ዘትሕቱ፣ እቶም ኣብዛ ምድሪ እዚኣ ትሕት ኢሎም ንፍቓድ ኣምላኽ ዝግዝኡ፣ ንሳቶም እንታይ ክገብሩ እዮም? ምስ ኣምላኽ ክነግሱ እዮም። ስለዚ ሓሳብ ክርስቶስ ሎሚ የድልየና። እቶም ኣይሁዳውያን፣ እቶም ፈሪሳውያን እንታይ ኢልዎም ጎይታ የሱስ ክርስቶስ? ንስኻትኩም ኢልዎም፣ ክብረት ገዛእ ርእስኹም እትደልዩ፣ ካብታ ካብ ኣምላኽ እትርከብ ሓንቲ ክብረት ግና ዘይትደልዩ ከመይ ጌርኩም ክትድሕኑ ይኾነልኩም? ስለዚ እታ ካብ ኣምላኽ እትርከብ ክብሪ ንዓ ክንደልያ ይግብኣና። እታ ኣምላኽ ዘስመራ ክብሪ፣ እታ ኣምላኽ ንወዱ ዘኽበሮ ክብሪ፣ ከምኡ ገይሩ ኣምላኽ ከኽብረና ተልዩ እንድሕር ደኣ ኮንኩም፣ ሎሚ እንታይ ክንገብር ይግብኣና? ኣሰር ኣሰር ክርስቶስ ክንጎይ ይግብኣና። ኣሰር ኣሰር ክርስቶስ ክንስዕብ ይግብኣና። ትሕት ምባል ክንመሃር ይግብኣና። ኣሜን። ክብሪ ንኣምላኽ ይኹን። ኣሜን። ፊልጲ ምዕራፍ 3 ከንብብ እሞ ክወድእ እየ። ፊልጲ ምዕራፍ 3 ቁጽሪ 10። ብዝኾነ ኮይኑ ናብ ትንሳኤ ሙታት እንተ ኣርከብኩ ኢለ ብሞቱ እናመሰልክዎ ንኡ ሓይሊ ትንሳኤኡን ሕብረት መከሩን ምእንቲ ክፈልጥ ኩሉ ከም ሙጽዓ እቖጽሮ ኣለኹ ኢሉ። ንኡን ሓይሊ ትንሳኤኡን ሕብረት መከሩን ምእንቲ ክፈልጥ ኢለ ኩሉ ከም ሙጽዓ እቖጽሮ ኣለኹ። ክብሪ ንኣምላኽ ይኹን። ስለዚ ሓይሊ ትንሳኤኡ ሕብረት መከሩ ምእንቲ ክፈልጥ። ስለዚ ሎሚ ኣብቲ ሕብረት መከሩ፣ ኣብቲ ትሕት ምባል እንተመሲልናዮ ንጎይታ፣ ዳሕራይ ድማ ብትንሳኤኡ ድማ ክንገብሮ ኢና፣ ክንሓብሮ ኢና። ኣሜን። ስለዚ ንጎይታ ሎሚ እንታይ ንግበሮ? ንምሰሎ። እቲ ኣሰር ኣሰር ጎይታ ክንስዕብ ጎይታ ይደግፈና። ጎይታ ድማ ኣብ ልዕሊ ኩሉ እንታይ ክገብሮ እዩ? ከምቲ ንወዱ ልዕል ዘበሎ፣ ነቶም ዝእዘዝዎ ዘበሉ፣ እቶም ትሕት ዝብሉ ዘበሉ እንታይ ይህቦም እዩ? ከምቲ ኣብ ጴጥሮስ ጸጋ ይህቦም እዩ ዝበሎ፣ ጸጋ ይህበካ፣ ኣብቲ ዳሕራይ ድማ ዓስቢ ኣኽሊል ድማ ይህበካ። ስለዚ ኣሜን። ሓሳብ ክርስቶስ ይሃልወና፣ ምኽሪ ኣምላኽ ይሃልወና። ንርእስና ኣይንንበር፣ ንኣምላኽ ንንበር። እቶም ሕጂ ብህይወት ዘሎ ምእንቲ እቲ ኣብ ክንድኦም ዝሞተን ዝተንስአን እምበር፣ ንርእሶም ምእንቲ ከይነብሱ ንሱ ኣብ ክንዲ ኩላቶም እንታይ ገበረ? ሞተ እዩ። ስለዚ ምእንታና ዝሞተ ኣሎ፣ ንእኡ ድማ ክንነብር ጎይታ ይደልየና ማለት እዩ። ስለዚ ከምቲ እሱ ኣብ ክንዳና ሕፍረት ዝወሰደ፣ ንዕቀት ዝወሰደ፣ ንሕና ድማ ኣብ ክንድኡ ክንነብር እዩ ጎይታ ዝደልየና። ክብሪ ንኣምላኽ ይኹን። ስለዚ ሓሳብ ክርስቶስ ይሃልወና፣ ንእኡ ንንበር። ጎይታ ይባርኽኩም። ኣሜን። ኣሜን።